ኣብ ርሑቕን ቀረባን ኮንኩም እትከታተሉ ዘለኹም ክቡራት ተኸታተልቲ መደብ ምስክርነት፣ ጸጋን ሰላም ኣምላኽን ምሳኻትኩም ይኹን እናበልና፣ ንሎሚ ድማ ሓደ ጋሻ ሒዝናልኩም ቀሪብና ኣሎና። ፍረዝጊ ህዝቅያስ ይበሃል። ብንእስነቱ ብዘጋጠሞ ሓደጋ በርቂ ብብዙሕ ናይ ስጋ ቃንዛ ዝሽገር እኳ እንተኾነ፣ ፍቕሪ ኣምላኽ ዝመልኦ፣ ኩሉ ግዜ ሕጉስ፣ መመስገኒ፣ ሕዉስ፣ ተጻዋታይ፣ ጽኑዕ፣ ትጉህ፣ ንጡፍ፣ ብድንጋጽን ሰባት ብምድጋፍን ዝፍለጥ ክቡር ሓዊ እዩ። ኣምላኽ ብዙሕ ውህበት ዝዓደሎ፣ ኣብ ኩሉ ህይወቱ፣ ስርሑን ኣገልግሎቱን ድማ ብጽፈትን ብብሉጽ ኣካይዳን ዝኣምን፣ ንብዙሓት ንኣርኣያ፣ ንበረኸትን ንምጽንናዕን ዝኾነ ፍቁር ሓዊ እዩ። ገለ ካብ ታሪኽ ህይወቱ ምስ ሰማዕና፣ ድሕረ ባይታኡን ታሪኽ ህይወቱን ብሰፊሕ ከዕልለና ንሎሚ ኣብ ስቱድዮ ዓዲምናዮ ኣሎና። ካብ ምስክርነቱ ከም እትመሃሩን ከም ትጸናንዑን ድማ እምነትና እዩ። ምሉእ ምክትታልኩም ንዕድም። ሰላም ክቡራት ተዓዘብትና፣ ከመይ ጸኒሕኩም? እዚ ኣገልግሎት መደብ ማእዘር ሰማይ እዩ። ሎማዓንቲ እምበኣር ብፍሉይ ዝበለ መደብ ኣብ ቅድሜኹም ቀሪብና ኣለና። ናይ ሎሚ ዕዱም ጋሻና ሓውና ፍረዝጊ ህዝቅያስ ካብ ሚነሶታ እዩ። ፍረዝጊ ሓውና፣ እንኳዕ ደሓን መጻኻ። የቐንየለይ ቤቲ፣ thank you። ዕድሜና ኣኽቢርካ ኣብዚ ብምምጻእካ እግዚኣብሄር ይባርኽካ። ብጣዕሚ ኢና ነመስግነካ። እግዚኣብሄር ይባርኽኩም። ናይ ብሓቂ ሕጉስ እየ። ኣብ እዚ ኮይነ ድማ ኣነ ምሳኻትኩም ክዘራረብ ዕድል ብምርካበይ ኣዝየ ሕጉስ እየ። ንሕና እውን ሕጉሳት ኢና። ፍረዝጊ ሓውና፣ ከም መእተዊ ዕላልና ክኾነና ብዛዕባ ገዛእ ርእስኻ ንእሽተይ እንተተላልየና። ስመይ ፍረዝጊ ህዝቅያስ ይበሃል። ኣብ ሃገረ ኣሜሪካ ኣብ ሚነሶታ እየ ዝነብር ነዚ ዝሓለፈ 31 ዓመታት። ስለዚ ዳርጋ ሰሪተ እየ ኣብዚ ዓዲ ክበሃል ይከኣል፣ ወደባት ኮይነ ኣለኹ ማለት እዩ። ነዊሕ ጌርካ ኢኻ። ጽቡቕ። እስኪ ፍረዝጊ ሓውና፣ ብዛዕባ ናይ ትምህርቲ ዝነበረ ህይወትካ እስከ ኣዕልለና። መዓስ ኢኻ ትምህርቲ ጀሚርካ? ኣበይ ዓዲ ኢኻ ጀሚርካ? ኣበይ ኢኻ ተማሂርካ? ካብኡ ኣበይ ቀጺልካ? ናይ ዝለዓለ ደረጃ ትምህርትኻ ማለት እዩ። ዝለዓለ ደረጃ ትምህርቲ እኳ ኣብዚ ዓዲ እየ ተማሂረ፣ ማለት ካለጅ ለቨል። ግን ናይ ትምህርቲ ኣመጻጽኣይ ኣዝዩ ኮንቨንሽናል ዘይኮነ፣ ማለት ሲ ከም ልሙድ ዘይኮነ ክብል ገለ ተገለጽክዎ ደስ ይብለኒ። ምኽንያቱ ኣነ ክዓቢ ከለኹ ኣብ ሃገረሰብ ኣብ ምሕላው ከብቲ እየ ዓብየ። ብሓቂ ቋንቋ ትግርኛ ፊደላት ተማሂረ ኣብ ስድራ ቤተይ፣ ምኽንያቱ ኣብቲ ዝዓበኹሉ ዓዲ ናይ ወንጌላዊት ቤተ ክርስቲያን ቤተ ክርስቲያን ቤት ትምህርቲ ከፊቶም ስለ ዝነበሩ፣ ፊደላት ንኽንምሃር ዕድል ተዋሂብና እዩ ብንግኡ። ብተወሳኺ ድማ ስድራ ቤትና ናይ መጽሓፍ ቅዱስ ብዙሕ ዝውቱር ስለ ዝነበረ፣ ኣብ ገዛና ይንበብ ስለ ዝነበረ፣ እሱ እውን ከነንብብ ስለ ዝነበረና፣ እቲ ናይ ትግርኛ ምንባብ ኣብቲ ግዜ እቲ ቀሲመ ማለት እዩ። ብድሕሪኡ ግን ናይ ፎርማል ትምህርቲ ወይ ከዓ ቤት ትምህርቲ ከይደ ዝተምሃርክዎ ግን ኣይነበረንን። ክሳዕ ካብ ሃገር ወፅየ ወዲ 15 ዓመትን ፈረቓን ክሳዕ ዝኸውን፣ ክሳዕ ንኣዲስ ኣበባ ዝኸይድ ሲ፣ ከም መባእታ ሃይለ ወይ ከዓ ቀዳማይ ክፍሊ ኢለ ዝጀመርክዎ ኣይነበረንን ክብለኪ ክእል እየ። እቲ ኣብ ዓዲ ዘጥረኽዎ ቁሩብ ዝነበረኒ፣ ምስቲ ዕድመ ብስለት ዝነበሮ፣ ምስቲ ናይ ሃገረሰብ ሓላፍነት፣ ናብ ሕርሻን ናብ ከብቲ ምሕላውን ሓላፍነት፣ ካብ ንእስነት ወይ ካብ ቁልዕነት ክብሎ ክእል እየ፣ ቆልዓ ኮይንካ፣ ከምዚ ኣብዚ ዓዲ ዝገልጽዎ፣ መጀመርያ ቻይልድ ነርካ፣ ኣዶለሰንት ኮይንካ፣ ዳሕራይ ድማ ያንግ ኣዳልት ዝበሃል ነገር ኣይዝከረንን እዩ። ቆልዓ ኮይንካ ኣዳልት ወይ ከዓ ዓቢ ሰብ ድማ ትኸውን ማለት እዩ። ከምኡ ገይረ ከም ዝሓለፍክዎ እዩ ዝፍለጠኒ። ስለዚ ኣዲስ ኣበባ ኣብ ዝኸድኩሉ ወዲ 15 ዓመት ነይረ፣ ዳርጋ 16 ቀሪቡ እየ ትምህርቲ ጀሚረ ማለት እዩ። ስለዚ ኣብኡ ጀሚረ ካብ 1980 ዓመተ ምህረት ክሳዕ 86 ዳርጋ 10ይ ክፍሊ ዝኣክል ክፍሊ ኣጥርየ መጽየ ማለት እዩ ናብ ሃገር ኣሜሪካ። መጀመርያ መውጽእየይ ካብ ዓዲ ዝወጻኹሉ ምኽንያት ንኽሕከም እዩ። ክሕከም እየ ወጽየ፣ ምኽንያቱ ሰንኪለ ስለ ዝነበርኩ ብሓደጋ በርቂ ማለት እዩ። ድሓር ኣብ ኣዲስ ኣበባ ኣብ ዝነበርኩሉ ካብ 80 ክሳዕ 86 10ይ ክፍሊ ዝኣክል ኣጥርየ ናብዚ ዓዲ ድማ መጽየ ማለት እዩ። ሃይ ስኩል ከይወዳእኩ ከለኹ መጽየ። ኣብዚ ዓዲ መቸም ብሩኽ ሃገር እዩ፣ ብዙሕ ዝተፈላለየ ነገራት ኣሎ። ወዲ 22 ዓመት እየ። ብወረቐት ደረጃ እውን ዋላ ሃይ ስኩል ከይደ ክመሃር እውን ዕድላት ኣይነበረን። ግን ኣዳልት ኤጁኬሽን ዝበሃል ነይሩ ኣብቲ ዝኣተኽዎ ኣብዚ ሮዝቬል ሚነሶታ ማለት እዩ። ኣብኡ ሃይ ስኩል ዲፕሎማ ከጥሪ ክኢለ ማለት እዩ። ድሓር ካብኡ ምስ ወዳእኹ ድማ ናብ ዩኒቨርሲቲ ሚነሶታ ጆይን ገይረ። ኣብኡ ኣብ ዩኒቨርሲቲ ሚነሶታ ድማ ሓያል ዓመታት ወሲድለይ። ብ96 ምስ ሳይንስ ዲግሪ፣ ባችለርስ ዲግሪ ናይ ሳይንስ ተመሪቐ። ካብኡ ምስ ወፃእኹ እውን በቲ ዝነበረኒ ስራሕ ኣይረኸብኩን። ግራጁዌት ስኩል ንምኻድ ሓሳብ ነይርኒ፣ ፓብሊክ ሄልት ኢለ ሓሲበ፣ ግን ኣብኡ ኣየድሃብኩን። ተመሊሰ ናብ ነርሲንግ ኣትየ። ሕጂ ከም ናይ ነርሲንግ ዲግሪ ኣጥርየ ነዚ ዝሓለፈ ዳርጋ 20 ዓመታት ክብለክ ክኽእል እየ ኣብ ነርሲንግ እየ ዝሰርሕ። ከም ነርስ ኮይነ እየ ዝሰርሕ፣ ፕሮፌሽነይ ነርስ እዩ። ኦኬ። ኣብ ወዲ 13 ዓመት ከለኻስ ሓደጋ ኣጋጢምካ ነይሩ። ብሓቂ። ካብቲ ሓደጋ ስለ ዘጋጠመካ ኸዓ ክትሕከም ካብ ዓዲ ክትወፅእ ነይርካ። እዋ። ከመይ ዓይነት ሓደጋ እዩ ነይሩ? እንታይ ዓይነት፣ እንታይ ኣጋጢምካ ነይሩ? ቁሩብ እቲ ሓደጋ ዘጋጠመኒ ሓደጋ ናይ በርቂ እዩ። በርቂ ማለት ሲ ነጎዳ ወይ በርቂ ተባሂሉ ብትግርኛና ይዝረበሉ ወይ ከዓ ይፍለጥ ማለት እዩ። ኣብ በረኻ ኣነ ኣብ ዓዲ ዘይኮነስ ኣብ ፍቐዳ ካብኡ ከይድካ ብርሑቕ ከብቲ ኣብ ምድሪ ትግራይ ጓሲ ነይረ። ስለዚ ሓደ ክረምቲ ንዓዲ ዝምለሰሉ ኣብ ዝነበርኩሉ ግዜ ኣብ ገምገም መረብ ምሸት፣ ኣጋ ምሸት ፀሓይ ዕራብ ምስ ሰገርና መረብ ብርቱዕ ማይ ይሃርም ነይሩ። ብዙሓት ሰባት ኢና ነይርና ኣብቲ ከባቢ። ሓደ ወዲ ሓወቦይ ዝኾነኒ ግን ምሳይ ኣብ ሓንቲ ክንዲዚኣ ትኸውን እምኒ ኮፍ ኢልና ከለና፣ ንሱ ብጸጋማይ ጎነይ ነይሩ፣ ኣነ ድማ ብየማኑ ኮይነ ሓንቲ ጎማ ናይ መዕቀሊ ማይ ናይ ዓቢ ሰብ ማለት ሲ ናይ ኣቦይ ተኸዲንና ኮፍ ኢልና ኣብ ዝነበርናሉ ሓደጋ በርቂ ምስ መጸ ንዑ ቀቲልዎ፣ ንዓይ ድማ ዳርጋ ምዉት ገይርኒ ማለት እዩ። ስለዚ ከለና ከርዲድና ምስ ጸናሕናዮም፣ እቶም ካልኦት እውን ካባና ርሒቖም ዝነበሩ ወዲቖም ነይሮም። ተመሊሶም ንዓባና ምስ መጹ ግን ፈላልዮምና ማለት እዩ። ንዓይ እውን ትንፋስ ኣለኒ ኣይበሉን። ካብቲ ግዜ እቲ ጀሚሩ ኣብ ውሽጢ 3 ዓመትን ፈረቓን ዝኣክል ኣዝየ ሰንኪሉ፣ ጸጋማይ እግረይ ጨሪሱ ዳርጋ ሰሊሉ ነይሩ፣ ንጎኒ ኣዝዩ ጎቢጡ ነይሩ ማለት እዩ። ብሓጺር ኮይኑ፣ ስለዚ ኣዝየ ይሕንክስ ነይረ። እዎ። ዓመታት ኣብ ዝኸደሉ ኣዝዩ እንዳሰንከለ እንዳሰንከለ ከይዱ። ዓባይ ሓፍተይ ኣብ ኢትዮጵያ ትነብር ስለ ዝነበረት መጺኣ ክትርእየኒ ኣብ ዓዲ ክትበጽሕ ኢላ ምስ መጸት ወሲዳትኒ። እቲ ዕድል ናይ ትምህርቲ ተኸፊትለይ ማለት እዩ። ካብኡ ንኢትዮጵያ ኸድካ ማለት እዩ? ኣብ ኢትዮጵያ ኸይደ። እዎ፣ ኣብ ኢትዮጵያ ክትከይድ ከለኻሲ ንሕክምና ኢልካ ኢኻ ኸድካ? እዎ። እቲ ናይ ሕክምና ዝነበረ ግዜኻ ከመይ ነይሩ? እንታይ እንታይ ዓይነት ሕክምና ጌርካ ኣብኡ ማለት እዩ ቅድሚ ትምህርቲ ምጅማርካ? መጀመርያ ኣብኡ ክኣቱ ከለኹ ወርሒ ሓምለ መወዳእታ እዩ ነይሩ፣ 80 ዓመተ ምህረት። ኣብኡ ምስ ኣተና፣ ቤት ትምህርቲ ናይ ክረምቲ እዮም ኣእትዮም። ንሰብኣይ ሓፍተይ መምህር እዩ ነይሩ። ኣብቲ ናይ ሉተራን ቤት ትምህርቲ ወንጌላዊት ቤተክርስትያን ናይ ኢትዮጵያ እዩ ነይሩ እቲ ቤት ትምህርቲ። ኣብኡ ጆይን ምስ ገበርኩ ማለት፣ መባእታ ትምህርቲ ተጀሚሩ ማለት እዩ። ስለዚ ኣብቲ ውሽጢ ሓደ ክረምቲ ሲ ዳርጋ ክሳዕ ሳልሳይ ክፍሊ ዝነበረስ ኣጋባዲደዮ ጸኒሐ ማለት እዩ። ሽዑ እቲ ኣብ ግዜ መስከረም ትምህርቲ ክጅመር ከሎ ራብዓይ ክፍሊ ምስ ጀመርኩ ናብ ሓምሳይ ክፍሊ ኣሳጊሮምኒ። ስለዚ እቲ ኩሉ ካብ ቀዳማይ ክፍሊ ክሳዕ ሓምሻይ ክፍሊ ዝነበረ ሲ ዳርጋ ኣብታ ውሽጢ ክረምትስ ተወዲኡ ማለት እዩ። ኦኬ። ስለዚ ሓሙሻይ ክፍሊ እየ ፎርማሊ ተማሂረ ሰርቲፊኬት ወሲደ ማለት እዩ። እዋ። እቲ ናይ ሕክምና ግዜ ኸዓ ሽዑ ብድሕሪኡ ስለዚ ዘሎ ኣብኡ ግዜ? ተማሂረ እታ ናይ መጀመርያ ዓመት ምስ ተምሃርኩ ዳሕራይ ኣብ ግዜ ክረምቲ ድማ ሕክምና ተገይርለይ ማለት እዩ። ንመጀመርያ ጸጋማይ ብርከይ ቆሪጾም፣ ቆራሪጾም፣ ሓጺን ገይሮም ኣተዓራርዮሞ ተጎቢጡ ዝነበረ ማለት እዩ። ስለዚ ብኡ ተጀሚሩ ናይ መጀመርያ ሕክምና ይሽዑ እየ ገይረዮ። 4 ወርሒ ዝኣክል 30 መዓልቲ ኣብ ጥቁር ኣንበሳ ዝበሃል ሆስፒታል ኣብኡ ተሓኪመ ማለት እዩ። ካብኡ ምስ ወጻእኹ ሽዑ ንነዊሕ ዓመታት እውን ብምርኩስ ይዛወር ነይረ። ከምኡ ኮይነ ተማሂረ ማለት እዩ። ኦኬ፣ ስቲል ናይ ጥዕና ጸገም እንዳኣጋጠመካስ ኣብ ትምህርቲ ኣይቋረጽካን ማለት እዩ? ኣየቋረጽኩን። ዋላ ኣብዚ ዓዲ እውን ምስ መጻእኹ እሱ እዩ እቲ ዋና ናብዚ ደምጻኒ እውን ናይ ጥዕና ሓለዋ እዩ ነይሩ። ስለዚ ብዙሕ ዝተፈላለየ መጥባሕትታት ማለት ሲ፣ ሰርጀሪታት ገይረ ኣለኹ። እዋ። ከምኡ ኮይኑ ግን ካብ ቤት ትምህርቲ ኣይከልከለንን። ናይ ብሓቂ ናይ ድሌት ናይ ትምህርተይ ብጣዕሚ ክቱር ስለ ዝነበረ፣ ብዙሕ መኪተዮ ክብለክ ክእል እየ። ኣብዚ ሕጂ ግዜ ተዝኸውን ነይሩ ምናልባት ዝኽእሎ ኣይመስለንን። ግን ኣብቲ ግዜ እቲ ብጣዕሚ ተጻዋርነት ስለ ዝነበረኒ ንነዊሕ ዓመታት ምስኡ እንዳተሳቐኹ ከለኹ ወይ ሰርጀሪ እንዳገበርኩ ከለኹ ትምህርተይ ቀጺለዮ ክሳዕ ካልኣይ ደረጃ እውን ምብጽሐይ ናይ ብሓቂ፣ ማለት ብኸቢድ እርን ከም ዝገበርክዎ ነቲ ትምህርተይ እየ ዝርዳእኒ። ይርዳእካ። ኦኬ። ብጣዕሚ ጽቡቕ። ፍረዝጊ ሓውና ኣብ መጽሓፍ ኣላትካ ስትራይክ ኤንድ ላኪ ትብል። ኣብዚኣ መጽሓፍ፣ ካብ ዘንበብክዎ ንኣሜሪካ ክትመጽእ ከለኻ ወዲ 22 ዓመት ኢኻ ነርካ። ሓቂ። ወዲ 22 ዓመት ኮንካ ክትመጽእ ከለኻ ስቲል፣ ናይ ጥዕና ጸገም ኣጋጢምካ ነይሩ። ቃንዛ ነይርካ ኣብ ስጋኻ ማለት እዩ። ሕጂ ካብታ ዘንበብክዋስ ንእሽተይ ኢንትረስቲንግ ኮይና ድረኸብክዋሲ ክትመጽእ ከለኻ ናብ ኣሜሪካስ ካብ ለንደን ናብ ሚነሶታ ዝነበረ ፍላይትካሲ ሓንቲ ምሳኻ የማንካስ ሓንቲ ሂንዲ ነይራ እሞ እታ ሂንዲስ ፍርቂ እቲ ቦታ ናትካ ሒዛቶ ነይራ። ዳሕራይ ናይ ቋንቋ ጸገም ገለ ኸኣ ስለ ዝነበረካስ ብዙሕ ከተረድእ ኣይከኣልካን። እሱ ጥራሕ ከይኣክል ከኣ ኣብ ስጋኻ እውን ቃንዛ ነይርካ ኣብቲ ግዜ እቲ ኣብቲ መጽሓፍ ካብ ዝገልጾ ማለት እዩ። ብተወሳኺ ድማ እታ ብየማንካ ዝነበረት ዊንዶው ጸሓይ የእቱ ነይሩሲ ብርቱዕ ነጸብራቕ ናይ ጸሓይ ኣብ ዓይንኻ ሃርመካ ነይሩ። ካብኡ 8 ሰዓት ተጓዒዝካ ናብ ሚነሶታ ምስ መጻኻ ኸኣ ኣብዚ ደስ ዝብል ኣቀባብላ እውን ከም ዝጸናሕካ እዩ መጽሓፍካ ዝገልጽ። ሓቂ። እስኪ እዚ ኩነታት እዚ ኣዕልለና፣ ከመይ ነይሩ ንዓኻ ናይ መጀመርታ ንኣሜሪካ ግዜ ዝመጻኻሉ? መጀመርያ ክብገስ ከለኹ ካብ ኣዲስ ኣበባ ፍርቂ ለይቲ ብሉፍታንዛ ናብ ጀርመን ክንጓዓዝ ንኽኢልና ማለት እዩ። ካብ ጀርመን ምስ ኣተና ካብ ጀርመን ንኢንግላንድ ከድና፣ ብብሪቲሽ ኤርዌይስ ስለ ዝመጽእ ዝነበርኩ ክመጽእ ዝግብኣኒ ዝነበረ ካብ ጀርመን ናብ ለንደን ከይደ ማለት እዩ። እሱ ነዊሕ ሰዓታት ነይርዎ፣ ምኽንያቱ ሓደ እቲ ኤክሳይትመንት ነይሩ፣ ንነዊሕ ሰዓታት ኣይደቀስኩን ነይረ። እቲ ለይቲ ምሉእ ተጓዒዝካ ደሓር በይንኻ ኢኻ ትኸይድ ዘለኻ፣ ናይ ቋንቋ ሕጽረት ኣሎ፣ ብዙሕ ስክፍታታት ነይርኒ ማለት እዩ። ደሓር ኣብ ለንደን ኣብቲ ኤርፖርት ክጽበ ከለኹ ድቃስ ከይወስደኒ፣ ምነንት ፕላይን ከይትገድፈኒ ኮለል እየ ዝብል ነይረ። ናቲ ከምቲ እቲ ኤስካሌተርሲ ፍላት እዩ ምሻሎ ዝኸይድ፣ ሕጂ ናብቲኣ ከይድ ተመሊሰ ድማ መጽእ፣ ከምኡ ኢለ ክጸንሕ ምስ ወዓልኩ ፍላይተይ ሰዓቱ ኣኺሉ ኣብ ናይ ብሪቲሽ ኤርዌይስ ተሰቒልና ማለት እዩ። ሽዑ ክንኣቱ ከለና ብዙሓት ህንዳውያን ነይሮም በጋጣሚ ኣብቲ ግዜ እቲ። ደሓር እታ ሰበይቲ ህንዳዊት እያ፣ ኢስት ኢንድያን እያ ብመልክዓ። ዕብይ ዝበለት ሰበይቲ እያ ነይራ። እሳ ብመስኮት እያ ነይራ፣ ብጸጋማይ ጎነይ እያ ነይራ። ምጽእ ምስ በለት ክልቴና ኢና ኣብኡ ኮፍ ንብል ነይርና። ስለዚ ምጽእ ምስ በለት እሳ ቀልጢፋ እያ፣ ማለት ተለምዶ ስለ ዘለዋ ናይ ፍላይ ምግባር ናይ ምጉዓዝ መጺኣ በቃ ብጎቦ ኮይና ማለት እዩ። ሕጂ ኣነ ተጻቢበ ኮፍ ኢለ ናብ ከባቢ ኣይል እየ ነይረ። ሕጂ ሓደ እቲ ዋና ሕጂ እንተዝኸውን ነይሩ ከምኡ ኣይምገበርኩን። ኣብቲ ግዜ እቲ ግን ከም ባህሊ ስክፍታ ዝበሃል ኣሎ ኣብ ኣተዓባብያ ናይ ሕብረተሰብና ስክፍታ ሒዝኒ። ተስእለይባ ከምዚ ግበር እባ ከይብላ። ዳሕራይ ፍልጠት እውን የለን። እንታይ ኢልካ ንመን ትሓቶ እውን ስክፍታ ኣሎ። ጥራይ ተጨኒቕካ ኢኻ ትኸይድ። ምልስ ኢለ እሞ ከዘክረኪ፣ ሓደ ግዜ ሲ ዝከረኒ ቆልዓ ከለኹ ሲ ዓረዛ ዝበሃል ዓዲ ካብ ዓድናስ 20 ኪሎ ሜትር ክንጓዓዝ ምስ ገለ ሰለስተ ኣርባዕተ ዝኾነ ዓበይቲ ኣንስቲ ክጓዓዝ ውዒለ ማለት እዩ። ኣብ ክንዲ ኣላግስ ኣቢለ ዝሸይን ሲ ብስክፍታ ስቕ ኢለ ሽንተይ ሒዘዮ ሙሉእ መዓልቲ ክጓዓዝ ውዒለ ክሳዕ ተነፊሐ ክመውት ዝደሊ ማለት እዩ። ስለዚ ተፈጥሮ ስክፍታ ዘዕበየና እዩ ማለት ሲ ከምዚ ዘይምርዳእ ማለት እዩ። ብተመሳሳሊ ኩነታት ድማ ነዛ ሰበይቲ እዚኣ ከተስኣ ኣይተገደድኩን ማለት እዩ። ከተስኣ ኣይተገደድኩን። ስለዚ እቲ ሓደ ክብላ ዝኽእል ዝነበርኩ ወይ ከዓ ነቶም ፍላይት ኣተንዳንት ክሓቶም ዝኽእል ዝነበርኩ እዛ መስኮት ክትዕጾ ትኽእል ድያ? ምኽንያቱ ቀትሪ ስለ ዝነበረ ካብቲ ውቅያኖስ ነጸብራቕ ናይ ጸሓይ ትኺሉ ናብ ዓይነይ ይመጽእ ነይሩ። ምኽንያቱ ርሒቐ እየ ዘለኹ፣ መስኮት ብጥቓ እዩ ዘሎ፣ ከይደ ክዓጽዎ ይክእልኒ፣ ዋላ ከም ዝዕጾን ከም ዘይዕጾ እውን ፍልጠት የብለይን። ሕጂ ወያ ሰበይቲ ምስ ደቀሰት ከም ኣይሊ ንዓይነይ እንዳነባዕኩ ሙሉእ መዓልቲ ተጓዒዘ ዳርጋ ክብለኪ ክእል እየ። ነዊሕ ሰዓታት ተጓዒዝና፣ ዓይነይ እንዳነበዐ ብኸምኡ ኮይነ ክሳዕ ጸሓይ ዓሪቡ ማለት ካብኡ ካብቲ እቲ ነጸብራቕ ዝገድፎ ማለት እዩ። ደሓር ካብኡ ተበጊስና ኣብ ቺካጎ ኣትየ ማለት እዩ። ደሓር ጸሓይ ዓሪቡ እዩ ነይሩ፣ ዳርጋ ጸሓይ ዕራብ ነይሩ። ቺካጎ ኣትየ። ኣብ ቺካጎ ምስ ኣተና ኣብኡ ድማ ካስተም ነይሩ። ኣብኡ እውን ብዙሕ ቻለንጅ ኮይንኒ፣ ምኽንያቱ ናይዚ ዓዲ ኣፍሪካን ኣሜሪካን እቲ ሰብኣይ እቲ ኦፊሰር ዝነበረ ኣክሰንት ጸገም ነይሩ። ቁሩብ እየን ነይረን እተን እንግሊሽ ቋንቋ ክእለት ዝነበራኒ። ብኡ እሱ ሓሊፈ ብዩናይትድ ኤርላይንስ ኣብዚ ዓዲ ምስ መጻእኹ፣ ኣብኡ ግን ጽቡቕ ምቅባል ቤተሰበይ ኣብኡ ጸኒሖምኒ። ሓፍተይ ምስ ስድራ ቤታ ምስ ካልኦት ብዙሓት ኣሕዋት ኣዕሩኽ ጸኒሖም ማለት እዩ። ኣብኡ ድማ ጋዜጠኛታት ናይ ቻነል 5 ድማ ጸኒሖምኒ። ባይ ዘ ወይ እሳ ብጣዕሚ ትገርም ነገር እያ። ሓደ መማህርተይ ዝነበረ ኣክሊሉ ሚልዮን ዝበሃል ሕጂ ኣብ ሳን ዲያጎ ገለ ይህሉ ኸውን እዩ። መላገጺ ስለ ዝነበረ ኣብቲ ኤርፖርት፣ ኪድ ሕጂ ድማ ፌመስ እንዲኻ ብኣምሓርኛ እዩ ጋዜጠኛታት ክቕበሉኻ እዮም ኢሉ ተነቢለይ። ስለዚ እሳ እያ ከታ ዘንበብክያ ንዓይ ጽሒፈያ ማለት እዩ። እወ፣ ኣነ እውን እሳ ክሓተካ እንደበልኩ ካብ ምንታይ ተበጊሶም እዮም እቲኦም ጋዜጠኛታት ተቐቢሎምኻ ኣብቲ ሽዑ ግዜ? ኣብቲ ሽዑ ግዜ ክመጽእ ከለኹ ናብዚ ዓዲ ንሕክምና ንኽትመጽእ መቸም ኩሉ ግዜ እንተ ቪዚት ክትገብር ዲኻ ብዝኾነ ነገር እንተ ትምህርቲ ክትመሃር ዲኻ ናብ ኣሜሪካ ክትመጽእ ከለኻ ኩሉ ግዜ ናይ ፋይናንሻል ፕሩፍ ክህሉ ኣለዎ፣ መን እዩ ዝድግፈካ? ስለዚ ንዓይ ዝደገፉኒ ክልተ ቤተ ክርስቲያን እዮም ነይሮም። እቶም ሓደ ቤተ ክርስቲያን መብዛሕትኡ ነቲ ነገር ዝኸኣልዎ እዮም። እቶም ካልኣይ ቤተ ክርስቲያን ግን ነቲ ፍላይተይ ዳርጋ ዝሸፈንዎ እዮም ነይሮም። ሕጂ ንሳቶም እቲ ዝገብርዎ ነበሩ ግብረ ሰናይ ክነግሩ ስለ ዝደለዩ ነቶም ቻነል 5 ጸዊዖሞም፣ እቶም ናይ ደቂ ቤተ ክርስቲያን ኣብኡ ጸኒሖምኒ ማለት እዩ። ኣብ ኢዳይና ኮሎኒያል ቸርች ዝበሃል ኣሎ፣ ናቶም ጠለብ እዩ ነይሩ ማለት እዩ። ስለዚ እቲ ናይ ክልተ መዓልቲ ዝኸውን ከም ሓደ ካብ ኣፍሪቃ መጺኡ ብወርቂ ሓደጋ ዝገጠሞ ክሕከም ከም ዝመጻኹ ገይሮም ብሮድካስት ገይሮሞ። ባይ ዘ ወይ፣ ድሕሪ 35፣ I'm sorry፣ ድሕሪ 29 ዓመት ነታ ፊልም ድሕሪ ክንደይ ረኺበያ። እንተ ሪኢኻ ከምዚ ብዙሕ እያ ትመስለኒ ነይራ መጀመርያ ክሪኣ ከለኹ፣ ግን ናይ ሓንቲ ሚኒት እውን ኣይትኸውን እያ። ሒዘያ ኣለኹ ሕጂ፣ ኣብ ኢደይ ኣላ ማለት እዩ እታ ፊልም ዝነበረ። ተንሪኣ እታ ፊልም ብጣዕሚ ደስ ምበለና ነይሩ። ክረኽባ ክፍትን እየ። እወ፣ ብጣዕሚ ጽቡቕ ፍሬዝጊ ሓውና። እስኪ ምስኡ ኸ ኣብ ኣሜሪካ ክትመጽእ ከለኻስ መንእሰይ ኢኻ ነይርካ፣ ናይ መንእሰይ ዕድሜኻ እዩ ነይሩ። ከመይ ነይሩ እቲ ግዜ እቲ ንዓኻ? ከመይ ትዝክሮ ናይ መንእሰይ ህይወትካ? ኣዝዩ ከም ዝበልኩኺ ሓደ እቲ ዒብ ኣሎ፣ ብውሽጥኻ ስክፍታ ኣሎ፣ እንታይ ኢልካ እንታይ ትገብር ኣሎ። ድሓር ካልኣይ ንሕና ከም ኣመጻጽኣና ምናልባት ኣቱም ሕጂ ሓድሽ ጀነሬሽን ዘለኹም ብዙሕ ነገር ስለ ዝርኢኹም፣ ብፊልም ርኢኹም ዋላ ብቴሌፎን ርኢኹምዎ ስለ ዘሎ ፍሉይ ክኸውን ይኽእል እዩ። ኣብቲ ግዜ እቲ ግን መዕቀኒ ናትካ ያርድ ኣላትካ። ስለዚ እዚ ጌጋ እዩ፣ ጽቡቕ እዩ እንዳበልካ ኢኻ ብትገብረሉ እዩ ነይሩ። ስለዚ ምስ መጻኹ ገለ ገለ ኩነታት ደስ ዘየብለኒ ርኢ ነይረ። ደሓር ኣብዚ ኮይነ ሰብኣይ ሓፍተይ ይጽሕፈሉ ነይረ። ንምሳሌ ክነግረኪሲ ኣብ ገለ ገምገም ባሕሪ ይኸይድ እሞ ሰባት ኩሉ ተሰጢሖም ክሪኦም ከለኹስ፣ ዋው፣ እዚኣስ እታ ኣብ መጽሓፍ ቅዱስ ዝተምሃርኩዋ ሰዶም ጎሞራ ትብልሲ እዚኣ እያ ኢለስ ሓስብ ነይረ ማለት እዩ። ስለዚ እቲ ግጉይ ኣተሓሳስባ ርኢኺ፣ በታ ናትካ መዕቀኒ ያርድሲ እንታይ እቲ ባህሉ ከይፈለጥካ ብናቶም ዓይነት ወይ ከዓ ብናቶም ባህሊ ክትርኢ ክሳዕ ትጅምር፣ ክሳዕ ዘተስተውዕል፣ ክሳዕ ክንደይ ጃጅመንታል ዝኾነ ነገር እውን ከም ዝገጥመካ ተማሂረ ማለት እዩ። ስለዚ መንእሰይ እየ ነይረ። እቲ ዋና ሃቐናይ ዝነበረ ከመይ ገይረ ትምህርቲ ይመሃር፣ ሕክምና ኣሰላሲለ ድማ ጽቡቕ ጥዕና ረክብ እዩ ነይሩ። ስለዚ ወዲ 22 እየ ነይረ። ናይ ብሓቂ ቆልዕ ዕድመ እዩ ነይሩ፣ ሓያል እየ ነይረ፣ ብዙሕ እውን ኒሕ ነይርኒ። እወ፣ ሕጂ ኣብ መንእሰይ ከለኻ ኢኻ ናብ ጎይታ መጺኻ? ሓቂ። እታ መዓልቲ ትዝክራ ዶ? ብፍሉይ እታ ጎይታ ዝረኸብካላ መዓልቲ? ኤግዛክትሊ እታ መዓልቲ እዚኣ ክብለካ ኣይክእልን እየ፣ ግን ሓደ ኣመጻጽኣይ፣ ስድራይ ኣመንቲ ናይ ወንጌል እዮም ነይሮም። ኣቦሓጎይ ብወንጌል ዝተኣስረ ቅድሚ 115 ዓመት ትኸውን ማለት እዩ። ስድራ ቤተይ ብመጽሓፍ ቅዱስ ኮስኪሶም እዮም ኣዕብዮምኒ። ዋላ ኣነ ደኣ ከም ናተይ ገይረ ኣይውሰዶ እምበር። ስለዚ እቲ ፍርሃት ኣምላኽ ነይሩ እዩ። ዋላ ፍርሃት እግዚኣብሔር ቃል ኣምላኽ እውን ነይሩ፣ ብከፊል ነይርኒ ማለት እዩ። ስለዚ እቲ ንቆልዓስ በታ ክኸደላ ዘለዎ መንገዲ ኣንጊህካ ኣላምዶ እሞ ዳሕራይ ምስ ኣረገ ካብኣ ኣይለቅቕን እዩ ዝብልሲ ናይ ሓቂ ከም ዝኾነ ኣብ ህይወተይ ሕጂ ምስ በጻሕክዎ፣ ድሕነት ምስ ተረድኣኒ ኣዝየ የስተውዕሎ ኣለኹ ማለት እዩ። ግን ኣብ ኣዲስ ኣበባ ምስ ከድኩ ግን ብዛዕባ የሱስ ክርስቶስ ሞትን ትንሳኤኡን፣ ሞቱን ስቕለቱን ትንሳኤኡን ዳሕራይ ድማ ዳግማይ ምጽኣቱን ናይ ዘለኣለም ህይወት ሰብ ብየሱስ ክርስቶስ ጥራይ ከም ዝረክብ ዝተረድኣኒ ናብ ኣዲስ ኣበባ እዩ ማለት እዩ። ኣብ ናይ መንእሰይ ፕሮግራም፣ መንእሰያት ፕሮግራም ኣብ ፔንቴኮስታል ቸርችታት መፅአን ናይ ረቡዕ ፕሮግራም ይካየድ ነይሩ። ኣብኡ እየ ንመጀመርያ ጎይታ ተቐቢለ ማለት እዩ። ኦኬ። ስለዚ እቲ ንእሽተይ ከለኻ ማለት እዩ፣ እቲ ናይ ሓደጋ ናይ በርቂ ከጋጥመካ ከሎስ ናይ ጎይታ ፍልጠት ነይርካ ኣባኻ ማለት እዩ። ፍርሃት ኣምላኽሲ ነይሩ ውሽጠይ። ፍርሃት ኣምላኽ ነይርካ። ሓጢኣትን ደይ ሓጢኣትን ጽቡቕን ሕማቕን ሲ ስድራይሲ ዳርጋ ካብ ብንእስነተይ ከለኹስ ነጊሮምኒ እዮም። ኣርእዮምኻ እዮም። ብጣዕሚ ጽቡቕ። ፍረዝጊ ሓውና፣ ካልኣይ ሕቶ ቀሪበያ ዘለኹሲ እንታይ ሓተካ ደልየ፣ ኣብ ህይወትካ እታ ከቢድ ዝበሃል እዋን ግዜ ነይሩ ዶ? ድሓር እቲ ካብቲ ከቢድ ምዃኑ ኣትሒዙሲ ናብ ጎይታ ሞር ደቕረበካ? ኣብቲ ናይ ውሽጣዊ ሰብካስ በርትዐ ድገበረልካ ግዜስ ኣሎ ዶ ኣብ ህይወትካ? ብዙሕ ኢቨንት ክጠቅስ ይኽእል እየ። እቲ ከቢድ ዝነበረ መጀመርያ ኣብቲ ሓደጋ ዘጋጠመኒ ግዜ ማለት እዩ። ካብ መረብ በርቂ ምስ ተሃረምኩ እሞ ኣካላተይ ኩሉ ምስ ነደደ፣ ኣብ በቕሊ ሰቒሎም ን16 ዳርጋ ሰዓት ዝኸውን እዮም ኣጓዒዞምኒ። ነቲ ዝሞተ ሬሳ ወዲ ሓወቦይ ሒዞሞ ሬሳ ኣብ ቃሬዛ ተሰኪሞሞ ከይዶም። እንዳተጓዕዙ ንዓይ ድማ ኣብ በቕሊ ሰቒሎምኒ። ኣካላተይ ኩሉ ተመላሊጡ ስለ ዝነበረ ኣዝዩ ከቢድ ነገር ነይሩ ማለት እዩ። ኢንፋክት ኣብ ፀሓይ ምዕራባ ልክዕ ኣብ ዓዲ ብቲ ደስቲኔሽንና ክንበፅሕ ምስ ቀረብና ወያ በቕሊ ናብቲ እንዳ ኣእዋም ኣእትያትኒ፣ በቃ እቲ ኩሉ ቡሽ ማለት እቲ ኣግራብ ነቲ ኣካላተይ መላሊጥዎ ማለት እዩ። ሕጂ እቲ ጉዕዞ ሽዑ ዝነበረ ኣዝዩ ከቢድ ነይሩ ማለት እዩ። ልዕሊ ኩሉ ዝኸብደኒ ግን ቃንዛ ናይ ኣካላት፣ ምናዳ ኦፕራስዮን ኣብ ኣዲስ ኣበባ ዝገበርኩሉ፣ ሓንሳብ ካብ ሰርጀሪ ወፂኻ፣ እቲ ኣነስቴዝያ ወይ ከዓ እቲ መደንዘዚ መድሃኒት ምስ ለቐቐካ፣ ብድሕሪኡ ምንም ነገር ድጋፍ ኣይነበሮን። ኦፍኮርስ ንእሽተይ ስለ ዝነበርኩ ረሲዐዮ። ብዙሕ ከምኡ የሕሊፈ። ኣብ 2007 ግን፣ 2006 ወርሒ ሰነ፣ እቲ ዝነበረኒ ቃንዛ ኣዝዩ ክቱር እኳ ክነሱ፣ ኣዝዩ ካብኡ ዘጨንቕ፣ በቃ ትንፋስ ዘይህብ ነገር ጀሚርኒ። ስለዚ እሱ ክሳዕ 2007 ኦፕራስዮን ገይረ ድሓልፎ እሱ እዩ ነይሩ እቲ ዝኸበደ ናይ ቃንዛ። በቃ ኣብቲ ግዜ እቲ ናይ ብሓቂ ነብሰይ ኣዝያ ዝተመረረትሉ፣ ክሳዕ ብግጥሚ ኮፍ ኣቢለ ኣለኹ ኣብቲ ግዜ እቲ ዝፀሓፍክዎ። ነብሰይ ኣዝያ ዝተመረረት ንኣምላኽ ይሓቶ ነይረ፣ "ጎይታ ውሰደኒ ካብዚ ሲ፣ ከምዚ ዓይነት ህይወት ኣይክእሎን እየ" ይብል ነይረ። ዳሕራይ ግን ከምኡ ክብል ክብል ናይ ብሓቂ ኣምላኽ ሰብ ይሰደልካ። ሓደ ሓውና ኣሎ፣ ሓው ንዓይ ሜንተር ማለት ከም ኣብ ስፒሪቹዋል ፋደር ዝኾነኒ ሰብ። ን26 መዓልቲ ሓንሳብ ክልተ ግዜ፣ ሓንሳብ ድማ እንተኾነ ሓንሳብ ኣብ መዓልቲ ወይ 2 ሳዕ እንዳመፀ ኩሉ ግዜ መዝሙረ ዳዊት የንብበለይ ነይሩ። ነቲ ናይ ንጉስ ዳዊት በቃ ንኣምላኽ ዘመስግኖ ነበረ። ኩሉ ስለ ዘንበለይ ኣዒንተይ ብቃንዛ ኣይርእን እዩ ነይሩ። ኢንፋክት ይሪኦ እውን ኣይነበርኩን። መፂኡ መፍትሒ ነይርዎ ናይ ገዛ፣ ከፊቱ ይኣቱ፣ ይፅልየለይ፣ ፀሊለይ ይኸይድ። ይደርዘኒ ነቲ፣ ምክንያቱ ብፀጋማይ ጎነይ ስለ ዝተኣሰርኩ፣ ብየማናይ ስለ ዝኾንኩ፣ ዘዝየ ስለ ኮፍ ዝብል፣ እሱ ኩሉ ንባዕሉ ቃንዛ ስለ ዝገብረለይ ነበረ፣ ከምኡ እንዳበለ ይኸይድ። ሽዑ ኣብቲ ግዜ እቲ ግን ሓደ ነገር ተረዲእኒ፣ ንምንታይ ኣምላኽ ኣብኡ ኣቕሚጡ ንዓይ ንድሕነተይ ማለት እዩ። ሕጂ ምስ ኣምላኽ ቃል ኪዳን ኣትየ፣ ጎይታ ኢለዮ፣ እዚ ቃንዛ እዚ ዝገድፈኒ ይመስለኒ እዩ ዘሎ፣ ግን ጸጋኻ ሃበኒ እሞ ምእንቲ ከየጉረምርም። ምናልባት ክንዘራረብ ከለና ነጊረ ክኸውን እየ፣ ሓንቲ ግጥሚ፣ ሞይተ እንተዝኸውን ምባለይሲ ዓጊበ፣ ኣብ ኣምላኽሲ ዓገብ ገይረ፣ በደል ገይረ ትብል ዝፀሓፍኩ ኮይኑ ይስማዓካ ዳሕራይ መዓልቲ ዝተረዳእኒ ማለት እዩ። ስለዚ እሱ እቲ ጽንኩር ግዜ ኣዝዩ። ካልእ ግዜ ብዙሕ ነይሩ፣ ካብ መጠን ንላዕሊ ንዓይ ፍራስትሬት ዝገብረኒ። ሓንሳብ እቲ 2004 ርእሰይ ክጠብሑኒ ነይርዎም። ኣብ ውሽጢ ብሬነይ ማለት ኣብ ሓንጎለይ ማይ መሊኡ፣ ካብቲ ናይቲ በርቂ ሓደጋ ዝተላዓለ ይመስለኒ፣ ዓይነ ዒረ ነይረ ማለት እዩ። ፈጺመ ከምዚ ኢለ እንዳተዛረብኩ ከለኹ ምስ ሰብሲ ድንገትሲ ዒረ፣ ወላ ከምዘይርኢ ኮይነ ማለት እዩ። ኣብቲ ግዜ እቲ ኣዝዩ ዘሰንብድ ነገር ነይሩ። ምክንያቱ ዓይንኻ እንድሕር ደይትርኢ ኮንካስ ዲፐንደንት ኮንካ ክትነብር ኢኻ ዝብል። ኣምላኽ ግን ንዓይ ናይ ብሓቂ በቲ ኩሉ ፈተና ዝሓልፎ ንህይወተይስ ናብኡ ንክትቀርብ ገይርዋ። ስለዚ ካብኡን ተጓየ መቸም ሕክምና ምምሃረይ ናይ ብሓቂ ጥቕሚ ጠቒምኒ፣ ከመይ ክሓትት ዝኽእልሲ ገይርኒ። በታ ዘላትኒ ፍልጠት። ድሓር ነታ ሓኪመይ ደዊለ ከምዝን ከምዝን ኮይነ ኣለኹ፣ ኢመርጀንሲ ሓደ ነገር ግበር ኣለዎ ምስ በልኩ፣ ንፅባሒቱ ንግሆ MRI ተገይሩ እንታይ ከም ዘሎ ተነጊርኒ፣ ኢመርጀንሲ ሰርጀሪ ገይረ፣ ቱቦ ካብ ኣእምሮይ ተወሲዱ በዚ ሰቕሲቖም ናብዚ ውሪዶም ኣብዚ ፔሪቶናል ካቪቲ ዝበሃል ኣለና፣ ናብኡ ምእንቲ ክፈስስ እቲ ተገይሩ ማለት እዩ። ብዙሕ መርዘን ዝበሃል ኣብ ዓድና ማይግሬን ሄዴክ ን2 ዓመት ዝኸውን ኣጨኒቕኒ። ዳሕራይ ግን እንዳለመድክዎ ከይደ ማለት እዩ። ዓይነይ እውን ሕጂ ዋላ ምሳኺ እንዳተዛረብኩ ከለኹ ከምዚ ናይ ኣብ ሃገረሰብ ምናልባት ነርክን ድሕር ዳ ክትፈልጢ ትኾንክ ወይ ከዓ ከምዚ ጋዝ ዝበሃል ወይ ድማ ላምባ ትበሃል እያ ተትነድድ፣ እቲ ጸለሎ ድኸይድ ትርእዮ፣ ከምኡ ኩሉ ግዜ ኣብ ዓይነይ ይሓልፍ። ግን ክትለምዶ ኢኻ ኢሎምኒ፣ ለሚደዮ ድማ ኣለኹ። ዋላ ሕጂ እውን ኣብ ብርቱዕ መብራህቲ ከለኹ ይሓልፍ እዩ። ስለዚ ኣምላኽ ብኩሉ ነገር ተሓልፎ ንሰናይካ የብሎ። ሕጂ ልዕሊ ኩሉ እዚ ኩሉ ብዙሕ ጽሑፍ እየ ዝጽሕፍ፣ ኣብቲ ብዙሕ ጽሑፍ ዋላ ካብ ምረስ ዝተላዕለ ተመሊሱ ናብ ድሕነት። ወዲ ሰብሲ ነዛ ምድሪ እዚኣ ኣነስ በቃ ሕጉስ እየ ኣብዛ ምድሪ ምንባረይ፣ ከምዚ ኢለ ምስቲ ኣብ ትሕቲ ምድሪ ዝኣተወ ወዲ ሓወቦይ ከወዳድሮ ከለኹ ናይ ብሓቂ ኣነ ሕጉስ እየ ኣብ ልዕሊ ምድሪ ምንባረይ፣ ንኣምላኽ ምፍላጠይ፣ ድሕነት ምርካበይ፣ ዘለዓለማዊ ሞት ምእንቲ ከይረኽበኒ፣ እቲ ካልኣይ ሞት ንኸይረኽበኒ ንኣምላኽ ፈሊጠ ብየሱስ ክርስቶስ ድሕነት ምርካበይ ኣዝዩ እዩ ዘሐጉሰኒ። ካብኡ ዝዓቢ ነገር የለን። ግን እቲ ኩሉ ዘሕለፍካዮ ግን የጨንቐካ እንድዩ። ስለዚ እቲ ኩሉ ንሰናይኩም እዩ ዝተባህለ ንሰናይ ኮይንለይ ኣሎ። ምክንያቱ ኣብዛ ዓለም እዚኣ ዝነብረሉ ሲ ከምቲ ንጉስ፣ ከምቲ ኣብ መዝሙረ ዳዊት ተጻሒፉ ዘሎ ሲ ወዲ ሰብ ሲ፣ ዕድመ ወዲ ሰብ ሲ 70 ወይ 80 እየን። እተን 80 እውን ብዕድመ ተኮይነን ማለት ሲ እንድሕር ብጥዕና ሃልዩ እምበር ክሳዕ እንድሕር ደኣ ብሕማም ኮንካ ትነብረን ሲ ጽቡቕ ኣይኮነን። ስለዚ ነቲ ናይ ዘለዓለም ህይወት ጠመተ ንክገብር ኣብኡ ጥራይ ክውከል ገይርኒ ማለት እዩ። ኣነስ ናይ ብሓቂ ኣሸጋሪ ዝነበርኩ ሰብ እየ ንእግዚኣብሔር ኢለ እየ ድሓስብ። ምክንያቱ ሰብ ዘይፈልጦ ነገር ንኣምላኽ ዝዓገብክዎ ብዙሕ ከም ዘሎ ይርድኣኒ እዩ። ኣምላኽ ግን በቃ ነገር ይደልየካ፣ ከመይ ገይሩ ንነብስኻ ካብቲ ኣውፂኡ ናብ ድሕነት ከእትወካ ክደሊ ከሎ ናይ ብሓቂ። ስለዚ ኣምላኽ ንዓይ ካብ ጉስነት ናብ ንግስነት፣ ካብ ዘለኣለማዊ ሞት ናብ ዘለኣለማዊ ድሕነት ከም ደሳግረኒ ኮይንለይ ማለት እዩ በቲ ኩሉ። ዋላ እቲ ዝፀሓፍክዎ ኣብ መፅሓፍ ተፃሒፉ ዘሎ ተሪእኽዮ ኣዝዩ ዘሸግር። ሰብ ንዓይ ሪኡስ ዒሕ እዩ ዝብል ነይሩ በቲ ኩነታት ዝኾነለይ ነበር ማለት በቲ ዝገብሮ ነበርኩ ናይ ሰርጀሪ ዓይነታት። እወ፣ ፍረዝጊ ሓውና ብጣዕሚ ብከቢድ ኩነታት ኢኻ ሓሊፍካ። ሕጂ ኣብቲ ከቢድ ኩነታት ክትሓልፍ ከለኻ ሲ ትሓትት ነርካ ዶ፣ ጎይታ ንምንታይ ኣነ በዚ ዝሓልፍ ዘለኹ ኢልካ፣ ወይ ከዓ እግዚኣብሔር ኣባኻ ዕላማ ከም ዘለዎስ ይርዳእካ ነይሩ ዶ ኣብቲ እዋን እቲ? ከመይ ነርካ? መቸም ባህሪ ወዲ ሰብ ኩሉ ግዜ ዋይ ሚ፣ ንምንታይ ንዓይ ዝበሃል ነገር ሕቶ ይመፀካ እዩ። ከም ኩሉ ሰብ ድማ ንዓይ ንምንታይ ዝገጢምኒ ኢለስ ብዙሕ ሕቶ ነይርኒ። ንምንታይ? ሓደ ሓደ ግዜ ይሓስብ፣ ኣበሳ ስለ ዝገበርኩ ብናተይ ኣበሳ ድዩ ኢለ ይሓስብ። ብዙሕ ነገር ትሓስብ ኢኻ። ኩሉ ግዜ ግን ንምንታይ ዝበሃል ሲ ንኩሉ ወዲ ሰብ ዝመፆ እዩ። ዋይ ሚ? ብሓቂ ግን ቃል ኣምላኽ እንድሕር ተረዲእካ መልሲ ኩሉ ካብኡ ኢኻ ትረኽቦ። ኣብ ዓለም ከለኹም መከራ ኣለኩም ኢሉ ጎይታ የሱስ ክርስቶስ እምበር፣ ክርስትያን ምስ ኮንካ፣ ንጎይታ ምስ ተቐበልካ፣ ዋላ ሓንቲ ነገር ኣይገጥመካን እዩ፣ ክትፍወስ ኢኻ ዝበሃል ነገር ግጉይ ርድኢት እዩ። ስለዚ መፅሓፍ ቅዱሳዊ ኣይኮነን። ስለዚ ኣነ ኣብ ምድሪ ኮይነ እውን በቲ ብሕልፊ ቃል ኣምላኽ ፅቡቅ ገይሩ ምስ ተረዳእኒ፣ ድሕነት ምስ ረዳእኒ፣ ምስ ኣምላኽ ክጓዓዝ ምስ ጀመርኩ፣ ንዓይ ከም ኩሉ ሰብ ኣብ ዓለም ስለ ዘለኹ፣ ስጋ ለበስ ስለ ዝኾንኩ፣ ብኣዳማዊ ሓጢኣት ዝመፀ ስቓይ ከገጥመኒ ምዃኑ ተረዲእኒ። በቲ ኩሉ ስቓይ ግን ኣምላኽ ምሳይ ከም ዘሎ፣ ምሳይ ኮይኑ ተጓዒዙ ድማ ከም ዘኽእለኒ ድማ ኣሚነ ማለት እዩ። እሱ ድማ ስለ ዝኾነ እየ ክሳዕ ሕጂ ብህይወት ዘለኹ። ብህይወት ዘለኻ ብሓቂ። እግዚኣብሔር ሲ መዓልቲ ሳላ ዶ ኣብ ህይወትካ ነቲ ዝሓለፍካዮ መከራ ኩሉ ዘኪርካስ፣ እው እግዚኣብሔር ሲ እዚኣ መደብ ስለ ዝነበሮ እየ በዚ ክሓሊፈ ሲ ካብቲ ሕማቕ ኣብ ህይወተይ ደጋጠመኒ ፅቡቕ ከውፅእ ኢሉ እዩ እትብላ መዓልቲ ኣብ ህይወትካ ኣላ ዶ? ወይ መዓልቲ ጥራሕ ደይኮነ ከማነይስ ከምዚ ገለ ኣጋጣሚታት ወይ ምዕራፍ ናይ ህይወትካ ዝቐየርካሉ? ብሓቂ፣ 2004 ኣብዛ ዘለኹዋ ስራሕ ክጅምር ከለኹ፣ ሽዑ እየ ኣዝዩ ናይ ብሓቂ ኣጸቢቐ ከስተውዕል ክኢለ ማለት እዩ። ህይወት ወዲ ሰብ ካበይ ናበይን እንታይ ናተይ እውን ኣጸቢቐ ከስተንትኖ ዝኸኣልኩ ሽዑ እዩ። ኣብዚ ዝሰርሓሉ ዘለኹ ቦታ ክኣቱ ከለኹ፣ በቲ ናይ መርዘን ክቱር ቃንዛ ቃልሲ ዝነበረኒ ግዜ እዩ ማለት እዩ። ኣብኡ ክኣቱ ከለኹ እውን ኢንተርቪው ገይረ ኣይኮንኩን ኣትየ። ሓደ ግዜ ምሸት ይድወለለይ እሞ ሓንቲ ቅድም መሳርሕተይ ዝነበረት ኣብ ካልእ ቦታ ትሰርሕ ናይ ግብረ ሰናይ ቦታ ስራሕ ኣሎ እሞ ኣብዚ ምናልባት እንድሕር ፍቓድካ ኮይኑ ክትሰርሕ ትኽእል ኢኻ፣ ናይ ዊኬንድ ስራሕ ኣሎ ኢላ ደዊላትለይ። ኢንተርቪው ኣይገበርኩን። ኣብቲ ግዜ እቲ ኣብ ቤተ ክርስቲያን ጸገም ነይሩ እንድዩ ኣብዛ ዓዲ ኣብ ሚነሶታ ማለት ናብኡ ኣይወስደክን እየ። ሰብ ስለ ዘይነበረ ዝጻወት ሙዚቃ ሙዚቀኛ ነይረ ማለት እዩ። ኣምላኽ ኣብ ኩሉ ግዜ እንድሕር ደኣ ፍቓድካ ሂብካዮ ኣብቲ ጎደሎ ነገር ይሰኹዓካ እዩ። ኣብቲ ግዜ እቲ ኢደይ ጸልዮምለይ ብሻርፕስ እንዳተጻወትኩ ኣምልኾ ዳርጋ ን2 ዓመትን ፈረቓን ጽቡቕ ኣምልኾ ነካይድ ነርና ማለት እዩ። ኢንፋክት እቶም ልክዕ ሙዚቀኛታት ምስ መጹ ንዓይ ሳብስቲቱት ምስ ገበሩኒ ናይ ብሓቂ እቲ ሰብ እዩ ተናዊጹ። ንምንታይ ልክዕ ከምቲ ዜማ ናቶም ገይረ በታ ብደይ ኮርድ ብደይ ገለ ብደይ ድራም ጻወተሎም ስለ ዝነበርኩ ማለት እዩ። ካብ ጎይታ ኮይኑ። ሕጂ ኣብቲ ግዜ ነቲ ስራሕ ክኣትወሉ ዘበልኩ ካብ ሰዓት 7 ንግሆ ክሳዕ ሰዓት 7 ምሸት እዩ እቲ ስራሕ ዊኬንድ ኢሎም። ከመይ ገይረ ግን ኣነ ሰዓት 5 እዩ ናይ ቸርች ፕሮግራም ነይሩ ኣይጥዕመንን ኢለያ። ገሪምዋ እሳ ከመይ ጌርካ ነዚ ስራሕ እዚ ከምኡ ትብሎ ኢላትኒ። እሞ ኣነ ቤተክርስትያን ዓጽየ ይመጽእን እየ። ድሓር እንዳ ሶራታት እዩ እቲ ቦታ። እታ ሶራ ትሓታ እሞ እሱ ከምዚ ከምዚ ኣለዎ ቤተክርስትያን ስለ ዘለዎ ሰዓት 5 ፕሮግራም ክኸይድ ኣለዎ ኪቦርድ ይጻወት እዩ ገለ ምስ በለታ እሞ ሰዓት 4 ተሰደድናዮ ከ ኢላታ። ደው ኢላትለይ ሽዑን ሽዑን ሰዓት 4 ተሰደድና ሕራይ ኢላትኒ ኢለያ ምስ ከድኩ ኣብኡ መጀመርያ ምስ ስራሕ ምስ ጀመርኩ እቶም ኩሎም ሰባት ካብ ሰዓት 7 ክሳዕ ሰዓት 7 እንዳሰርሑ ብጣዕሚ እዮም ተገሪሞም። ከመይ ገይሩ እሱ ሓድሽ ኮይኑ ከምዚ? ሞገስ እግዚኣብሄር ግን ከምኡ ይገብር። ብጣዕሚ። ኣብኡ ምስ ኣተኹ ብዙሕ ሞት ርኢ ማለት እዩ። ምክንያቱ እዚኦም ሃስፐስ እዚ ንብለና ሰብ ባይ ዘ ወይ ማለት ስኸ ሰንብደኪ ኢለ ኣይኮነን ንምስንባድ ከይከውን ማለት ንኦዲየንስ ዋን ስንባድ ምእንቲ ከይኮኖ ብዛዕባ ስርሐይ እሱ እዩ ንዓይ ናብ ኣምላኽ ኣዝዩ ከቕርበኒ ዝኸኣለ እሱ እዩ ክብለኪ ክእል እየ። ንዑ እውን ናብ ድሕነት ዝኸይድ መንገዲ መጽሓፍ ጽሑፋት ከም ዘዳለኹሉ እውን ክነግረኪ ኣለኒ ማለት እዩ። ስራሕ ምስ ጀመርኩ 2004 ብዙሕ ሞት ርኢ ነይረ። ምኽንያቱ እትዮም ኣብዚ ዓድስ ብጣዕሚ ሕክምና ብርቱዕ እዩ ዘሎ ምሽ? ግን ኣብቲ ቦታ ዝሰርሓሉ ናይ ካንሰር ሕሙማት እዮም ዝመፁ። እሳቶም ከ እቶም ኩሎም ሕክምና ተገይሩሎም ተስፋ ተቐቢፁ እዩ። ካብዚ ንላዕሊ ዋላ ሓንቲ ክንገብረልካ ኣይንኽእል ኢና። ስለዚ ጥራይ ኮምፎርት ኬር ወይ ከዓ ነቲ ዘለካ ስቓይ ከም ቃንዛ፣ ከም ተምላስ፣ ከም ካልእ ዓይነት ነገራት ንዕኡ ከመይ ገይሩ ምዕጋስ ክሳዕታ ግዜ ዘለሃካ ሞትካ። እሱ ድማ ካብ 2 ቅነ ክሳዕ 6 ወርሒ እየን ማለት እዩ። ውሱን ዕድመ ዘለዎም ሰባት እዮም ዝመፁ ነይሮም። ስራሕ ምስ ጀመርኩ ተስፋ ሃልይዎም ኣይኮነን። ተስፋ ሃልይዎም ኣይኮነን። ክሳዕ ከመይ ኢሎም ካብኣ ግን ካብዛ ምድራዊት ቦታ ናብ ዝኸድዎ ዝሳገሩ፣ እንተ ናብ ሰማይ ቤት ደም ክሳገሩ እቲያ ናይ መሰጋገሪት ቦታ እያ። ስለዚ ካብኡ ስራሕ ምስ ጀመርኩ ብዙሕ ሬሳ ይርኢ። ድሓር ኣዝዩ የጨንቐኒ እሞ ምስ ዝነበረኒ ናይ ርእሰይ ናይ ሰርጀሪ ዝገበርክዎ ብጣዕሚ ይሽገር። ድሓር ብዙሕ ይጽሊ ነይረ። ምኽንያቱ ምስ ኣምላኽ ቀሪበ ኢለኪ ኣብቲ ጸገም ዝነበረኒ ናይ ብሓቂ ምስ ኣምላኽ ሞገስ ክሃበኒ ይብለሉ ዝነበርኩ ግዜ እዩ። እዚ ባይ ዘ ወይ ቅድሚ 2007 እዩ። ቅድሚ እቲ ክቱር ቃንዛ ኢለ ሓንቲ ወይ ዝነገርኩ። ድሓር ኣብኡ ምስ ኣብኡ ውዒለ በቃ ብዛዕባኦም ግሪፍ ክገብር ጀሚረ። ናይ ብሓቂ ዋይ ድብል ሕቶ መፂኒ። ዋይ ሰብ ክንዛዕ ክንዲ ዝሃልቕ ኣብ መዓልቲ 4 ኣብ መዓልቲ 5 ሎም ሙሉእ ትሪኦ እሞ ፅባሕ ድማ ደየለዉ ፀንሑኻ ኢለ ሓሲበ። ምሸት ኣብኡ ውዒለ ኮፍ ኢለ ኣብ ገዛ መፅሓፍ ቅዱስ ክፍት ምስ ኣበልክዋ ኣብ ኦሪት ዘፍጥረት መሪሓትኒ። ኢንቴንሽናሊ ወይ ከዓ ብዕላማ ኣይኮንኩን ከፊትያ። ልክዕ ምስ ከፈትክዋ ግን ኣብ ኦሪት ዘፍጥረት ምዕራፍ 3 ቁፅሪ 18፣ 19፣ 17 ጀሚረ ምስ ኣንበብክዋ ሓመድ ኢኻ እሞ ናብ ሓመድ ክሳዕ ትምለስ እንጌራኻ ብረሃፅ ገፅካ ክትበልዕ ኢኻ ዝብል ምስ ርአኽዎ ልክዕ ሰብ ከም ተዛረበኒ ነታ ዝነበረትኒ ሕቶ መልሲ ኮይንኒ ማለት እዩ። ለካስ ኢለ እዚ ናይ ብሓቂ ውሱን እዩ፣ ናይ ወዲ ሰብ ሕንጻጽ እዩ፣ ኮማንድ እዩ ማለት ሲ ትእዛዝ ኣምላኽ ኢለ ሓሲበ። እምበኣር ከስ ኢለ እዚ ካብ ኮነ ሓቂ ድማ ኢለ ኣብዚ ቦታ መፂኦም ተዘይሞቱስ ኣብ ካልእ ቦታ ኮይኖም ሲ ክሞቱ እዮም ማለት እዩ። እንድሕር ዳ ብሕዝ ሓሚሙ ሰብ ስለ ዝመውት እዩ ኣብ ዓለም ዝተፈጥረ ኩሉ ተዝህሉ ነይሩስ ከመይ ኢለ ዓለምና ክራውደድ ምኾነ። ግን ሞት ክትመውት ኢኻ ካብዚኣ ምስ ትበልዕ ዝበሎ ጎይታ ምስ ተፈጸመ ብኣዳምን ሄዋንን ሞት ናብ ዓለም መፅዩ። ቃየልን ኣቤልን ተቓቲሎም ብድሕሪኡ ኣብ ዓለም ሰልጢኑ ማለት እዩ። እሱ ምስ ተረዳእኒ እቲ ብድሕሪኡ ካልኣይ እዞም ሰባት እዚኣቶም እንድሕር ሓቂ እቲ ኣነ ዝኣምኖ ክርስቶስ መንገድን መድሓንን ኮይኑ እዞም ሰባት እዚኣቶም ኣሚኖም ድዮም ዝኸዱ ዘለዉ ወይስ ኣይኮኑን ዝብል ሕቶ ኣጨኒቕኒ ናብ ካልኣይ ኣትወክን እየ። ግን ብኡ ድማ ብዙሕ ኣስተንቲነ ሓሲበ ማለት እዩ። እሱ ሽዑ በቃ ምስ ኣምላኽ ኣጸቢቑ ክሎዝ ገይርኒ ማለት እዩ። ድሓር ልክዕ ከም ዓቢ ስራሕ ገይረ ወሲደዮ። ነቶም ሕሙማት ኦፖርቹኒቲ ወይ ከዓ ዕድል ረኺበ ከመይ ገይረ ብዛዕባ ክርስቶስ ይነግሮም ዝብል መንገዲ ተኸፊትለይ ንነዊሕ ዓመታት ምስ ሰበልክዎ ዳሕራይ ካብኣ ተበጊሰ ዝፀሓፍክዋ ፅሕፍቲ ኣላ ድሕነት ትብል። ድሕነት ካብ ምንታይ? ካብ ሓጢኣትን ካብ ዘለኣለም ሞትን ትብል ገለ 13 ገጽ ዝሓዘት እያ። ንነዊሕ ዓመታት ዝተጠቐምኩለን ጥቕስታት ተበጊሰ ዝፀሓፍክዋ እያ። ድሓር ድማ ማለት ብቋንቋ ትግርኛ ስለ ዝፀሓፍክዋ ድማ ብዘለኒ ዓቕሚ ፓብሊሽ እንዳገበርክዋ ድማ ናብ ይህባ ማለት እዩ ንሰባት ክመሃሩላ። ሕጂ ፍሬዝጊ ኣብ ስራሕካ ሲ ከምዚ ክትነግረና ፀናሕካስ ናብታ ናይ መወዳእታ በቃ ክስታይ ዕድል ደላቶም ሰባት እዮም ድመፁኻ ነይሮም ወይ ተሓከምቲ ማለት እዩ። እቲ ካብቶም ተሓከምቲ እትሪኦ ነበርካ ሪኣክሽንስ ከመይ ነይሩ? ከመይ ከም እታ ሞቶም እዮም ዝፅበዩ ዘለዉ እዚኦም ሰባት ድሕሪ ዝተወሰነ ግዜስ ክሞቱ እዩ ተባሂልዎም ደሎ። ብርግፅ እውን ክሞቱ እዮም። ምክንያቱ እቲ ናይ ጥዕናኦም ኩነታት ስለ ከምኡ ዘርእዮም ደሎ ማለት እዩ። እንታይ ትርኢ ነርካ ካብ ገጾም? እቲ ወንጌል ክትነግሮም ከለኻ ንስኻ ሲ ከመይ ይቕበሉኻ ነይሮም? ይቕበሉኻ ነይሮም? መቸም ሰብ ኣብቲ ኩነታት ምስ በፅሐ ናይ ብሓቂ ዋላ ኩሉ ሰብ ዋላ ኣነ ስኺ ዋላ ዝኾነ ሰብ እዚኣ ስትሞተላ ቦታ እያ ኢኻ ተኣትዋ ዘለኻ ክብሉኻስ ብጣዕሚ ኣሸጋሪ ሓሳብ ኮይኑ ይስማዓኒ ከስተንትኖ ከለኹ ዋላ ሕጂ እውን። እዩ ኸ። ሕጂ ሞት ንወዲ ሰብ ኣዝዩ ኣሸጋሪ ግን ሞት ተራፊ ኣይኮነን። ኩሉ ግዜ ሞት ክትመውት ኢኻ ተባሂሉ ትእዛዝ ኣምላኽ ኮይኑስ ከምታ ቅድም ክገልጸልክ ዝጸናሕኩ ኣሎ ማለት እዩ። ስለዚ ኩሉ ግዜ እቲ ሕቶ ኣሎ። ኢንፋክት ኣነ ሕጂ ንምሳሌ ኣብ ሬስቶራንት ወይ ብዝኾነ ቦታ ከይደ ኣብ መንገዲ የሱስ ፈትወካ እዩ ንዓ ጎይታ ተቐበሎ ንጎይታ መድሓን ኢኻ ምዃኑ ተረዳእ ክብልሲ ብጣዕሚ ከቢድ እዩ። ንዓይ ግን ኣምላኽ ባዕሉ ቅሩብ መኣዲ ኣብ ሓደ ብሪጅ ኮፍ ከም ዘበለኒ እየ ዝኣምን። እምበር ኣብ ካልእ ቦታ ከይደ ብትብዓት ከምኡ ገይረ ከምስክርሲ ዕድል እውን ዝረክብ ኣይመስልን። ኣምላኽ ግን ናተይ ዝኾነት ኒች ወይ ከዓ ናተይ ዝኾነት ቦታ ስለ ዝሃበኒ ኣብኡ ክምስክር ጀሚረ ማለት እዩ። ክምስክር ከለኹ ድማ ከምቲ ጎይታ የሱስ ክርስቶስ ባዕሉ እንታይ ኢልዎም ደቀ መዛሙርቱ ሲ፣ ኣብ መጋባእያ ምስ ኣውፅእኹም ሲ እንታይ ከም ትዛረቡ ኣይትሕሰቡ፣ መንፈስ ቅዱስ ባዕሉስ ትዛረብዎ ክህበኩም እዩ፣ እዩ እቲ ሓሳብ። ሕጂ እሱ እየ ኮይኑ ረኺበዮ። ብዙሕ ግዜ ሕቶ ምስ ዝሓቱኒ በቃ ፈጺምካ መንደቕ ዝወቅዕ ሕቶ ምስ ተሓተትኩስ ልክዕ ሽዑ ኢንስታንቴኒየስሊስ መልሲ ይመጸኒ ማለት እዩ። ስለዚ ናይ ኣምላኽ ከም ዝኾነ ናይ ብሓቂ እየ ዝርዳእ። እኳ ደኣ ናብታ ቦታ እቲኣ ናብታ ስራሕ ዝኸድኩሉሲ ኣጋጣሚ ከም ዘይኮነ ብዕላማ ኣምላኽ እግዚኣብሄር ልክዕ ሽዑ እዩ ተረዲእኒ ማለት እዩ። ኣነስ ካብታ ሞት ሞይቱ ተባሂለ በቃ ትንፋስ ሓሊፋ እያ ሕጂ ካብ ዝበልዎ ተሲኤ ናብዚ ምብጽሐይ ናይ ብሓቂ ተረዲእኒ። ኣምላኽ ዕላማ ነይርዎ ካብኡ ከትርፈኒ ከሎ። ኣነ ጥዑይ ሰብ ስለ ዝኾንኩ ወይ ከኣ ጻድቕ ስለ ዝኾንኩ ኣይኮነን። እኳ ደኣ ካብ ሰብ ኩሉ ኣዝየ ዝኸፋእኩን ዝሓጣእኩን ምዃነይ ይርድኣኒ። እግዚኣብሄር ግን ንዓይ ከድሕነኒ ስለ ዝደለየ ከምኡ ገይሩ። ሕጂ ድማ ብወንጌሉ ኣዝዩ ክቱር ዝኾነ ቅንኣት ኣብ ውሽጠይ ኣቐሚጥዎ ማለት እዩ። ኣብ መዓልቲ ኮነ ኢለ ኣይኮንኩን፣ ክምስክር ኢለ ኣይኮንኩን። ኣብ ሆልወይ ክወጽእ ከለኹ ግን ኣጋጣሚታት ስለ ዝድርብየለይ ብኡ ንሓደ ሰብ ክዛረቡ ከለኹ ሓሙሽተ ሰባት ይሰምዑኒ ማለት እዩ። ስለዚ መዓልታዊሲ ድሕነት ንክዛረብሲ እቲ ሃዋህው ምዱብ እዩ ማለት እዩ። ብጣዕሚ ደስ ዘብል። ፍረዝጊ፣ ሓንቲ ክሓተካ ፍቓደኛ እንተኾንካስ፣ ሓንቲ ንሓደ ክሕከም ኢሉ ዝመጸ እሞ ዝመስከርካሉ ጎይታ ዝረኸበ ሰብሲ ኩነታት ከመይ ከም ዝነበረ ኣልዒልካ ወይ ዘኪርካ ከተዕልለና ትኽእል? ብዙሕ እንድዩ። ሓንቲ ካብቲ ሕጽር ዝበለ ሓንቲ እንታይ ኢለክሲ፣ ጎይታሲ እንታይ ኢልኩም ከም ትዛረቡስ ኣይትሕሰቡ ኢልዎም ደቀ መዛሙርቱ ምሽ? ሓደ መዓልቲ እንታይ እዩ ዝኸውን? ኣድሚሽን ማለት ከዓ ኣብኡ ምስ መፁ ናብቲ ቦታ ንፅባሓይቱ ኣብቲ ባኞ ኣሎ፣ ልክ ክንዲ ዓራት ዝኸውን ቦታ ተሰኪምካ ኢኻ ትወስዶም። ብጣዕሚ እቲ ገዛ ኣዝዩ ዘገርም እዩ። ኣብኡ ተእትዎም እሞ ዳሕራይ እንዳላፀኻዮም፣ ሻምፖ እንዳገበርካ ፀጉሮም ወላ ገለ ተዛርቦም ኢኻ። ኣረ ሓደ ሰብኣይ መንእሰይ ወዲ 51 ንኸውን እዩ ምናልባት ኢለ ሓስብ፣ ዕድሚኡ ብዙሕ ኣይደፍአ እውን ኣይነበረን። ሕጂ እቲ ሕቶ ባዕልኻ መቸም ኩሉ ግዜ ብጥበብ እንዲኻ፣ እንታይ እዩ ጸገምካ ኢለ ሓቲተዮ ማለት እዩ። ከምዝን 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 እየ ኮይነ። እሞ እንታይ ደኣ ኢሎምኻ ሓኪም? ክትመውት ኢኻ ኢሎምኒ። ከመይ ክንድዚ ጥራይ ተሪፍካ ዘሎ ኢሎምኒ። እሞ እንታይ ደኣ ትሓስብ? ብድሕሪ ሞት እንታይ ከም ዘሎ ኢለ ብዙሕ ምስ ኣበልክዎ፣ እሞ ብዛዕባ ኣምላኽ ከ እምነት ኣለካ ዶ? ድሕነት ጎይታ የሱስ ክርስቶስ ትፈልጥ ዲኻ? ምፍላጥሲ ይፈልጦ እየ፣ ግን ኣነ ክድሕን ዝኽእል ሰብ ኣይኮንኩን ኢልኒ። ክድሕን ዝኽእል ሰብ ኣይኮንኩን። ከመይ? ኣነ ብጣዕሚ ክሩክ ወይ ከዓ ክፉእ ነገር ዝገብር ዝነበርኩ ሰብ እየ ምስ በለኒ፣ ሽዑን ሽዑን ኣምላኽ ሓደ ነገር ኣብ ልበይ ኣቐሚጡ፣ ሓንቲ ሕቶ ሓቲተዮ። እታ ሕቶ ዝሓተትክዋ ድማ እዚኣ እያ ነይራ። ትዝክር ዶ ጎይታ የሱስ ክርስቶስ ኣብ መስቀል ምስ ሰቐልዎ እንታይ ዓይነት ሃዋህው ነይሩ ወይ ከዓ ሰባት ኣብኡ ነይሮም ዶ? እወ። ክንደይ ሰባት ምስኡ ተሰቒሎም ነይሮም? ክልተ። እቲ ዝነበረ ዳያሎግ ወይ ከዓ ዝተዛራረብዎስ ክትነግረኒ ትኽእል ዶ ኢለዮ። ፈልጥ እዩ ነይሩ። ሽዑ ባዕሉ ገሊጽለይ ማለት እዩ። እወ፣ እቲ ሓደ ናይ ብሓቂ እስኻ ወዲ ኣምላኽ ተኾንካስ ንምንታይ ንዓናን ንዓኻን ደይተውርድ ካብዚ ደይተድሕን ኢልዎ። እቲ ሓደ ግን ንምንታይ ከምዚ ኢልካ ዓገብ ትዛረብ? ንሕናስ ብገበንና ብኣበሳና ኢና። እዚ ግን ጻድቕ ክነሱ ከምዚ ኮይኑ ጎይታይ ኣብ መንግስትኻ ሕሰበኒ ምስ በሎሲ፣ እወ ምሳይ ሎሚ ኣብ ገነት ክትከውን ኢኻ ኢልዎ። ሕጂ ነታ ግዜ እቲኣ ሪያላይዝ ንኽገብር ሕቶ ሓቲተዮ። ኣብታ ኩነት እቲኣ እዞም ሰባት እዚኣቶም ኣብ መስቀል ብምስማር ተጠሪቖም እዮም ዘለዉ። ብብዙሕ ስቓይ ጠልጠል ኢሎም እዮም ዘለዉ። ፍርቂ ሰዓት ድያ ሓንቲ ሰዓት ድያ ደላቶም ካብኡ ንታሕቲ ከም ዘላቶም እዚኣ ፍልጥቲ እያ። ድሓር ኣብቲ ግዜ እቲ ከይድካ ተነሲሕካ ምጻእ፣ ክንድዚ ዓይነት ኣንቢብካ ወይ ከዓ ጾምን ጸሎትን ጌርካ ምጻእ ዝበሃለሉ ግዜ ኣይነበረን። ሓቂ ዶ? እወ ኢልኒ። ስለዚ እምበኣርከስ እንድሕሪ ሰብ እዚ ኢንስታንቲኒየስሊ ወይ ከዓ ሽዑን ሽዑን ቅጽበት ክድሕን ክኢሉ፣ ንዓይን ንዓኻን ዋላ ኣበሳ ሃሊና እውን እንተተመሊስና ካብ ሓጢኣትናሲ ናይ ምድሓንሲ ቅጽበት ከም ዝኾነስ ይርድኣካ ዶ ኣሎ? ብሓቂ it makes sense ኢልኒ። ከምዚ ዓይነት ኣጋጢምኒ ማለት እዩ። ብዙሕ ክነግረኪ ክእል እየ። ግን ማለት ሲ ነታ ሕቶ ክምምለሲት ሓንቲ ክትኮነኪ እዩ። በቃ ሽዑ ከምኣ ምስ በልካዮሲ ኣኾሎ ረኺቡስ? ሽዑ እቲኣ መመስከሪት ነይራትኒ ምሽ ኢለኪ ንእሽተይ ሓንቲ ገጽ እያ ብእንግሊሽ እንድያ። ሕጂ እንታይ እያ ትብል? ኩሎም ሓጢኦም ክብሪ ኣምላኽ ከኣ ስኢኖም። ገና ሓጥኣን ከለና ክርስቶስ ስለና ሞተ ዝብላ ጥቕስታት ነይረን። ኣብታ ታሕቲ ግን እንታይ እያ ትብል? ዎ ጎይታይ፣ ኣነ ኣበሳ ከም ዝገበርኩ ይፈልጥ እየ። ሕጂ ድማ ካብ ሓጢኣተይ ናባኻ ይምለስ ኣለኹ። ስለ ዝተመለስኩ ንዓኻ ስለ ዝኣመንኩኻ ድማ ናብ ጽድቂ ከም ዝኣቱ፣ ዋላ ሎም መዓልቲ እንተ ዝመውት እኳ ናብ መንግስቲ ሰማያት ከም ዝኣቱ ይኣምን ኣለኹ። እዚ ድማ ከም ትቕበለኒ ይኣምን እየ ትብል ጸሎት ኣብታ ትሕቲኣ ነይራታ። እወ። ኢደይ ተተሓሒዝና ክልቴና ጸሊና፣ ብኸምኡ ሓሊፉ። ኣነ ይኣምን እየ እዚ ሰብ እዚ መንግስተ ሰማያት ከም ዝኣተወ። ኣሜን። እወ፣ ብሓቂ፣ ብርግጽ። ምኽንያቱ ጎይታ ናይ ብሓቂ ፈቃሪ፣ ምምላስ እዩ ዘድሊ፣ መዓስ ምምላስ ኣይኮነን። ስለዚ ከም ዓይነት ገጠመኒ ብዙሕ ዓይነት እዩ ገጢምኒ ኣብቲ ዝሓለፈ 13 ዓመት። እወ፣ ብጣዕሚ ብጣዕሚ ደስ ዘብል። ሕጂስ እንታይ ክሓስብ ጸኒሐሲ፣ ብሓቂ ፍረዝጊ ኢሉ ጎይታ ክሓስብ ከሎሲ፣ ኣብዛ ምድሪ እዚኣ መጺኻ እትዓዮ ዕዮስ ነይሩ እዩ። ሕጂ እቲ ዕዮ እዚ ግን ውልድ ምስ በልካ ኣይተገልጸልካን፣ እቲ መከራ ምስ ኣጋጠመካ ኣይተገልጸልካን፣ ግን በቲ ኩሉ መገድኻ እትሓልፎ ነበርካሲ፣ ዜርካ ዜርካስ ነዚ ዕላማ እዚ ከም ተፈጠርካስ ጎይታ ፍቓዱ ክሳይ ገይርልካ ማለት እዩ፣ ገሊጽልካ። በዚ እዋን እዚ ሲ ንተዓዘብትና ተመሓላልፎ መልእኽቲ እንተሎ፣ ምክንያቱ ቃል እግዚኣብሔር ከማን እንታይ እዩ ዝብል? ናይ ጻድቕ መገዲ፣ ናይ ጻድቕ መከራስ ብዙሕ እዩ፣ እግዚኣብሔር ግና ካብ ኩሉ የናግፎ። የናግፎ፣ ናይ ብሓቂ። ሕጂ ምናልባት ካብ ሰማዕትና ሲ ዝሓልፍዎ ሕማቕ መከራ ይህሉ ኸውን እዩ። ናተይ ነገር ዝተወዲኡ በቃ፣ እግዚኣብሔር ኣባይስ ዕላማ የብሉን፣ በቃ ኣብቂዑ እዩ ዝብሉ ኣለዉ። ሓቂ። ንስኻ ግን እግዚኣብሔር ገና በቃ ከምኡታት ከጋጥም ከሎ፣ ኣብ ህይወትካ መከራ ክበዝሕ ከሎስ ዕላማ እግዚኣብሔር ኣብ ህይወትካ ከም ዘቐምጥ ሲ ህያው ምስክር ኢኻ። እሞስ በዚ ኣጋጣሚ እንታይ ትብሎም ንተዓዘብትና? ናይ ብሓቂ ጎይታ እሙን እዩ። ናይ ማንም ሰብ ድማ ኣብቂዑ ኣይኮነን። ማይንድ ዩ፣ መከራ የብልካን ኣይኮንኩን ዝብል ዘለኹ። ወዲ ሰብ መከራ ኣለዎ። ኣብ ዓለም ከለኹም እኳ ደኣ መከራ ኣለኩም። ኣብቲ መከራና ግን ዝድግፈና ኩሉ ግዜ ጎይታ የሱስ ክርስቶስ ከም ዘሎ ናይ ብሓቂ ቃል ኣምላኽ ይዛረበና እዩ። ነዚ ድማ ኣነ ካብ ልበይ እየ ዝኣምኖ። ምናልባት ምልስ ኢለ እሞ ብዛዕባ ኣብ ህይወተይ ዋላ ብዛዕባይ ኣነ ቆልዓ ኮይነ ከየስተውዓልኩ ከለኹ ዝንገረኒ ነበረስ፣ ዝተወለድኩሉ ሲ ኣብ ሓምለ፣ ወርሒ ሓምለ ኢኻ ተወሊድካ ይበሃል እሞ፣ ኣብ ዓድና ህድሞታት እንዲ እቲ ዓዲ ሕጂ ጥሚቕ ዝበሃል ማይ ኣሎ። በቃ ንነዊሕ ሰዓታት፣ ንነዊሕ መዓልታት ማይ ምስ ወቕዐ እቲ ህድሞ ብጣዕሚ ጢቕ እንዳበለ እዩ ማይ ዝነጥብ ማለት እዩ። ሕጂ ኣብቲ ግዜ እቲ እየ ተወሊድካ ይብሉን እሞ ብዙሕ እየ ዝበኪ ነይረ ይበሃል። እወ። ብዙሕ ይበኪ ነይረ፣ ምኽንያቱ ሓደ ነገር ንዖም ዘይተጋህደሎም ሲ ሓደ ጸገም ሲ ኣብ ውሽጠይ ነይርኒ ኮይኑ ይሓስብ ሕጂ ክነግሩኒ ከለዉ። እወ። ድሓር ምስቲ ኩሉ፣ ምስቲ ኩነታት፣ ምስ ዘጋጠመኒ ናይ በርቂ ሓደጋ እኳ ደኣ ተመሊሰ ኣብ ውሽጢ ናይ ምድሪ ጉስነት ክሓስብ ከለኹ ሲ ዝገርመኩም እዩ፣ እቲ ሳዕሪ ሲ ዳርጋ ክንዲ ገዛ ዝኸውን እንዲ ዝበቁል እሞ፣ ድሓር ተን ከብቲ ምስ ሓለፋሉ፣ ብዙሓት ከብቲ ዘለዎ ምስ ሓለፋስ መንገዲ ጥራይ እያ ዘላ፣ ሓንቲ መንገዲ። ናብዚ ከተላግስ ኣይትኽእልን ኢኻ፣ ናብዚ ከተላግስ ኣይትኽእልን ኢኻ። ክትሓልፍ ከለኻ ግን በጋጣሚ ገበል ክሓልፍ ትሪኦ። እወ። ንድሕሪት ክትምለስ ዕድል የብልካን፣ ክትጠፍእ ኢኻ። ንቕድሚት ግን ክትከይድ ኣለካ። ስለዚ ክሳዕ እቲ ገበል ኣቋሪጹ ከም ውሕጅ ድሓልፍ ክትጽበ ኣለካ። ደፊርካ ድማ ክትሓልፍ ኣማራጭ ካልእ የብልካን። ኣምላኽ ካብ ከምዝን ካብ ከልን ክሳዕ ተመን ኣብ ሳንጣይ፣ ዕንቅርቢት ኣብ ስረይ ኣትዩ ዘይጎድኡኒ ሰብ እየ ማለት እዩ። ስለዚ እግዚኣብሔር ኣምላኽ ሲ ናይ ብሓቂ ኩሉ ግዜ ምሳይ ከም ዘሎ ይርድኣኒ። ዋላ ነዛ ዘለኹዋ ህይወት እውን ኣምላኽ ሲ ሰይጣን ንዓይ ክቐትለንስ ብዙሕ ወይ ድማ ካብዚ ዕላማ እዚ ንኸትርፈንስ ብዙሕ ዓቐና ከም ዝነበሮ ኣዝዩ ይርድኣኒ። እግዚኣብሔር ግን ምሳይ ነይሩ። ካብ መጀመርያ፣ ካብ ምድሪ በረኻ፣ ካብ ጉስነት፣ ካብ ተመን ዕንቅርቢት፣ ካብ ዝጓድኡ እንስሳ ሓልዩ፣ ካብ በርቂ ሓደጋ ኣውፂኡ፣ እንደገና ድማ ኣብዚ ምዕቡል ዓለም ኣምፂኡ ድማ እንህለ ድማ ምስ ምዕቡላት ሰባት እኳ ደኣ ምስቶም ፈላጣት ሰሪዕኒ ኣሎ ይርከብ ማለት እዩ። ኣነስ ብትምክሕቲ ዘይኮነስ ልክዕ ምስቶም ቲም ዝሰርሓሎም 13 ዓመት ሙሉእ ስለ ዝተምሃርክዎስ ካብቶም ኢሊት ዘለዉ ናይቲ ዓይነት ሕክምና ዝሰርሕ ሰብ እየ ማለት እዩ። ስለዚ እግዚኣብሔር ንደቂ ሰባት ዘዳለዎ ድሕነት ኩሉ ግዜ ቅሩብ እዩ። ስለዚ ተስፋኻ ኣይተጸንቀቐን። ትሽገር ሓው ወይ ሓፍቲ ክትህሉ ትኽእል ኢኻ። በዚ ተስፋ ኣይትቑረጽ። ተስፋ ምቑራጽ፣ ሰይጣን ተስፋ ክንቆርጽ እዩ ዝደልየና። እግዚኣብሔር ግን ኩሉ ግዜ ቀረባ እዩ። ኣብ ኣፍካን ጥቓኻን ቀረባኻን እዩ። ኣብ ኣፍካ እዩ ዘሎ፣ ኣብ ቀረባኻ ይብለና። እወ። ስለዚ ልክዕ ከምቲ ምስ ኣምላኽ ዝቐረብካዮ ምጽንናዕካ ከምኡ እዩ እንዳዓበየ ዝኸይድ ማለት እዩ። እዚኤ ነቶም ተዓዘብትና ክብሎም ዝደሊ። ጎይታ ይባርኽ። ኣሜን። ሕራይ እምበኣር፣ ፍሬዝጊ ሓውና፣ እስኪ ብዛዕባ እዚኣ መጽሓፍካ ክንዛረብ ደልየ ኣለኹ። ክትነግረና ቁሩብ፣ ካብ ምንታይ፣ ባዮግራፊ ናትካ እያ? መዓስ እያ ተሓቲማ? ኣብ 2015 ከም ዝተሓትመት ኣብ መጽሓፍ ርእየ ኣለኹ። ግን እስኪ መዓስ ኢኻ እዚኣ መጽሓፍ እዚኣ ክትጽሓፍ ክሳይ ጌርካ? መቸም ኣምላኽ ንኹሉ ሰብ ነናቱ ዝኾነ ተውህቦ እንዲሂብዎ። ሕጂ ኣነ እንታይ ኣመል ኣለኒ ከም ልምዲ ከም ቁሩብ ተዓዘብትና ከነርእዮም እዚኣ መፅሓፍ። ናይ ምፅሓፍ በቃ ኩነታት ሕጂ ንምሳሌ ሲ እቲ ኣብ ውሽጣ ዘሎ ኩነታት ሲ ኣብ ተፈላለየ ግዜ ቅንጥብጣብ ወረቐት ሕጂ ንምሳሌ ኣብ ገጽ 50 ዓንቶ ግልጽ ኣቢለስ ይሪኣ ነይረ ሲ ኣብ 2007 ዝፀሓፍክዎ ይመስለኒ ብዛዕባ ቃንዛ ዝነበረኒ ኩነታት ፅሒፈ ጆርናል ስለ ዝፅሕፍ ዘቐመጥክዎ እዩ ነይሩ። ነዛ መፅሓፍ ነዚኣ ንኽፅሕፋ ዘተባብዓኒ በታ ድሕሪት ዘሎ ሰብኣይ ዋሊ ዌክፊልድ ዝበሃል ከመይ ዝበለ ብሩኽ ዝኾነ ናይ ኣምላኽ ሰብ እዩ። ሰበይቱ ካብቶም ናይ ሆስፒስ ፔሸንትስ ወይ ከዓ ኣብቲ ናተይ ወርድ መፅያ ዝሕክማ ዝነበርኩ ሰበይቲ እያ። ድሓር ኩነታተይ ብዛዕባ ታሪኸይ ምስ ፈለጠ መፅሓፍ ደይትፅሕፍ ኢልኒ። ናይ ምፅሓፍ ክእለት ስለ ዘይብለይ ምስ በልኮ ክሕግዘካ እየ፣ ኣነ እውን ብዙሕ ኣይፀሓፍኩን፣ ሓንቲ መፅሓፍ ፅሒፈ ኣለኹ። ካብኡ ተበጊስና ክልቴና ዳርጋ ዓመትን ፈረቓን ዝኸውን ወሲድልና ማለት እዩ ነዚኣ። እሱ ንባዕሉ ወዲ 82 ኣብ ዊልቸር ዝተቐመጠ ሰብኣይ እዩ። ብጣዕሚ ዝገርም እዩ። ብዙሕ ነገር እየ ተማሂረ ካብኡ። በቲ መሰረት እቲ እዛ መፅሓፍ እዚኣ ተፃሒፋ ኣብ 2017 ወፂኣ። ዕላማ ናይዛ መፅሓፍ እዚኣ እቲ ዝሓለፍክዎ ብንእሽተይ ቁንጭል ኢሉ ኣብኡ እንዲ ዘሎ 2015 እያ ወፂኣ። 2015 እያ ወፂኣ። ስለዚ ኣብኡ ሲ እዚስ መንእሰያት ምናዳ ንዘንብብዋ ሲ ትብዓት ንክኾኖም፣ ተስፋ ንዝቆረፀ ሰብ ሲ ተስፋ ንክትኮኖስ ናይ ብሓቂ እምነት ኣለኒ። ኩላ እኳ ኣየንበብክዋን ግን ክሳብ ፍርቂ ኣንቢበያ ኣለኹ። ብሓቂ ከዓ ከምዚ ምሻሎ ክሳይ ትገብረካ እያ፣ ሞቲቬሽን ይህበካ እዩ። እግዚኣብሔር ድማ ዕላማ ኣብ ሂወትካ ከም ዘለዎ ሲ ሞር ትገልፀልካ ዓይነት መፅሓፍ ኮይና ረኺበያ። እስኪ ሜስና ዕላልና ክንቅፅል ሲ ሕቶ ከዓ ካልኢት፣ I mean ተወሳኺት ሕቶ ኣላትኒ። እንታ ድማ እንታይ እያ ትብል፣ ኣብ ሂወትካስ ናይ ሓጎስ መዓልቲ ብፍሉይ ተሓጒስካላ ትፈልጥ መዓልቲ ሳላ ዶ? ብኸመይ ምገለፅካያ? ብዙሕ ግዜ እንዲኻ ትሕጎስ፣ ግን ካብቲ ሓደ እታ ናይ መጀመርያ መዓልቲ ንጎይታ የሱስ ክርስቶስ ናይ ብሓቂ ድሕነት ኣብ ዝተረዳእትኒ መዓልቲ በቃ ናይ ብሓቂ መንግስተ ሰማያት ክኣቱ ርግፀኛ ምዃነይ ምስ ፈለጥኩ ከምኡ ዝተሓጎስኮ ግዜ የለን። እሱ ሓደ። ካልኣይ ኣብ ዝገብሮ ብዛዕባ ወንጌል ርድኢት ወይ ከዓ ቤተሰበይ ክድሕኑ ከለዉ ብዙሕ ይሕጎስ እየ። ብፍላይ ድማ ኣብዚ ዘለናዮ ዓለም ምናዳ እኳ ኣብዛ ሚነሶታ ኣብ ቤተ ክርስቲያን ብዙሕ ፅቡቕ ዘይኮነ ሃዋህው ፅልዋታት ነይሩ እንድዩ ሓያል ዓመታት። ቤተ ክርስቲያን ኣብ ሕብረት ኣብ ዝመፀትሉ ሓድነት the body of Christ ወይ ከዓ እታ ኣካል ክርስቶስ ብሓደ ኮይና ክትቅፅል ምስ ጀመረት ዝተሓጎስክዎ ናይ ብሓቂ ዓቢ ሓጎስ እዩ። ኢንፋክት ኣብቲ ግዜ እቲ ሲ ምርኮ ተመሊሱ ምርኮ ተሓፊሱ ዝብል ፅሑፉን ዳርጋ ገጥሚ እውን ፅሒፈ ነይረ ክብለክ ክእል እየ። ስለዚ ካብዚአን ክልተ ክነግረክ ክእል እየ። እሱ ኣብ ሂወተይ ብጣዕሚ ደስ ዝብለኒ ኣብ ቤት ኣምላኽ ምህላወይ፣ ኣብ ቤት ኣምላኽ ኮይነ ድማ ኣብ ኣገልግሎት ምህላወይ ናይ ብሓቂ ደስ ዝብለኒ። ምክንያቱ እዚ እቲ ኣምላኻዊ ጉዕዞ ሒዘዮ ከም ዘለኹ ናብ ሰማያዊ ቤት ዘሳግረኒ ምዃኑ ድማ ስለ ዝርድኣኒ ብዙሕ የሐጉሰኒ። ማለተይስ ዝኾነ ነገር ኣብዛ ምድሪ ትገብሮስ በቃ ኪኖ ካብዛ ምድሪ ኣይሓልፍን እዩ። ኣብዛ ምድሪ ተማሂርካ ትገብሮ ወይ I mean ተማሂርካ ጥራሕ ዘይኮነስ ዝኾነ ነገር ሳክሰስፉል ንኽትከውን ኢልካ ትገብሮ ኣብዛ ምድሪ ሲ መፈፀምታ ኣለዎ። እቲ መንፈሳዊ ነገር እቲ ናይ እግዚኣብሔር ዕላማ ተረዲእና ኣገልግሎትና እውን እንገብረሉ ነገር ጌርና ክንሓልፍ ከለና ካብዛ ምድሪ እዚኣ ግን ኣብዛ ምድሪ እዚኣ ጥራሕ ዘይኮነ ካብኡ ንላዕሊ እዩ ዝሓልፍ ማለት እዩ። ንዘለኣለም እውን ይነብር። ብዛዕባ ናይ ሓጎሰይ ብፍሉይ ዝረኣኹሉ መዓልቲ ኢልካስ ሓንቲ ግጥሚ ገጢምካ ኣለኻ። እሳ ንተዓዘብትና ተነብበሎም ፍቓደኛ ዲኻ? ፅቡቕ፣ ናይ ብሓቂ ብዙሕ እንድዩ መቸም ኣብ ዘመን ሂወተይስ ብዙሕ ግጥሚ እየ ገጢመ። ምክንያቱ ከም ዝበልኩ ከም ጆርናሊስት ኮይነ ረኺበያ ንርእሰይ ማለት ንዓይ ዝኸውን ጆርናል ክፅሕፍ ከለኹ ሕጂ መብዛሕትኡ ግዜ ኩሉ ዳርጋ ኩለን 27 28 ዝኾና ግጥሚ ኣለዋኒ። ሕጂ ንዐን ድሕር ሪእኽየን ኣብ መወዳእተን ኩለን ጠመተአን ናብ ክርስቶስ እየን ዘብላ። ኮነ ኢለ ዝገበርክዎ ኣይኮነን ግን እሱ እዩ እቲ ዋና ኣብ ልብኻ ዘሎ እሱ እዩ። በቃ ከምቲ ኣፍሲ ምልኣት ልቢ ይዛረብ ይብል። ናይ እግዚኣብሔር ነገር ኣብ ውሽጥኻ እንድሕር መሊኡ በቃ ዋላ ሓንቲ ፍቓድካስ ናብኡ እዩ ዝኸይድ፣ ባዕሉ እዩ ዝመርሓካ ማለት እዩ። ስለዚ ኩለን ንፅሕፈን ነገራት ናብኡ እየን ዘጠምታ። ብጣዕሚ ፅቡቕ። እሞ ንስኻ ተንብበሎም ኣነ ከንብበሎም ንተዓዘብትና። ግዜ እያ መስለኒ እቲኣ ግጥሚ። ድሕሪ ድሕሪ ሕብረት ቤተ ክርስቲያን። እወ፣ ድሕሪ ሕብረት ቤተ ክርስቲያን። ቤተ ክርስቲያን ምስ ሓበራ ኣዝየ ስለ ዝተሓጎስኩ ዝጸሓፍክዋ ከተንብብያ ትኽእሊ ኢኺ። እወ። ኦኬ፣ ድሕሪ ሕብረት ቤተ ክርስቲያን ብስራት ወንጌልን ሳሚትን ሚነሶታ ኣብ 2011 ዝተገጥመት ግጥሚ እያ። ፈሲሱ ዝነበረ ተሓፊሱ፣ ሓዚኑ ዝነበረ ተደቢሱ፣ ተዓሪቑ ድማ ወዮ ዝነበረ ንብዙሕ ዓመታት ተባኢሱ፣ ተወሲዱ ዝነበረ ምርኮ ተመሊሱ፣ ሰይጣን ጸላኢና ሕርር ኢሉ ኣምዕቱ ተኾምቲሩ ተፋሒሱ። ሃየ በሉ ኣሕዋት፣ ሎሚ ብሓባር ንኣምላኽ ተቓንዩ ሓቢርኩም ወድሱ። ደስ ይበልኩም ኣሕዋትን ኣሓትን፣ ብሓባር ዘምሩ፣ ኣመስግኑ፣ ተሓጎሱ። ንፍቕሪ ለቢስኩም ሃየ ተበገሱ። ወንጌል ተዓጢቕኩም ሃየ ተበገሱ። ጠፊኦም ዘለዉ ወገናን መታን ክምለሱ። ኣብ ጸልማት ዘለዉ ብርሃን ንኸለብሱ። ስቕ እባ ኣይትበሉ፣ ኣፍኩም ኣይትትዓበሱ። ኣይትዕበሱ። ኣይትዕበሱ። ኪዱ ደኣ ብጽሑ፣ ቃል ወንጌል ኣበስሩ፣ ኣፍስሱ። እወ ተበገሱ፣ ቃል ሓቂ ኣማቕሉ፣ ዘለኩም ኣፍስሱ። ዝጠዓምኩሞ ህይወት መስክሩ፣ ብኸምኡ ለግሱ። ተስፋ ዝቖረጸ ጥፍኣት መታን ክምለሱ፣ ኣምላኽ ዝሃበና ትእዛዝ ቃል ወንጌል ንሱ እዩ ንሱ። ካብ ዝሓለፈ ተማሂርኩም ኣይትፈላለዩ፣ ኣይትበኣሱ። ዓመጻ ኣንነት ሕደግዎ፣ ተጸላለዩ እምበር ፍጹም ኣይትካሰሱ። መድሕኖም ዘይፈልጡ ንህይወትኩም ሪኦም መታን ናብ ኣምላኾም ክምለሱ። ንነዊሕ ዓመታት ማሪኹና ዝነበረ ናይ ኣሕዋት ኣሓት ልቢ እናኣቀያየመን እናኣቀሓሐረ፣ ግዜኡ ኣብቂዑ ተፈቲሑ ፈሪሱ እንሆለ። በሉ ሓቢርና ወንጌል ንዝራእ፣ ብሓይሊ እውን ንድፋእ፣ ድሕሪት ኣይንበል፣ ኣይንበለ። እንሆ ኣሕዋት ሓቢሮም ክነብሩ፣ ንሱ እዩ ናይ ኣምላኽ እቲ ግሩም ምኽሩ። ጸላኢና ዝደሊ ግና ከንብረና ኣዒንትና ኣዒሩ፣ ከንቱ ከንብረና ንጸላኢ ክንራሩ። ኣምላኽ እንተበለና ከምኡ ኣይትግበሩ። ምምላስ ኣቢናዮ ስጋና ነዲሩ፣ ብርእስና ኸድና ነገራት ክንሽሩ። እናበልና ኣነ እየ ሓቀኛ ሓወዩ ሽግሩ ሸጊሩ። ኣምላኽ ግና ስቕ ኣይበለን ደሪኽዎ ፍቕሩ። ብዙሕ ተዛሪቡና ምዒዱና ብነቢያቱ ገይሩ። ብዙሕ ምዒዱና ቅዱስ ቃሉ ገይሩ። ኣዝዩ በዚሑልና ምሕረቱ ምስ ፍቕሩ። ኣብዚ ኣብጺሑና ኣብ ክሳዱ ሓንጊሩ። ጸንቢሩና እንሆለ ኣፋትዩ ኣፋቒሩ። ይደልየና ኣሎ መዓልቲ ምስ ለይቲ ክንነብር ኣብ ፍቕሩ። ወዮ ደኣ መሲሉና ነዐርዮ ንሕና ነገራት። ነገራት ዘዕርስ ባዕሉ እዩ ኣምላኽና። ብፍቕሪ ብስኒት ተሰማሚዕና እቲ ዋና ዕላማና ተተረዲኡና ንሓንቲ መንግስቲ እነገልግል ኢና። ንሳ እውን ናይ ኣምላኽ ሰማያዊት መንግስቲ እያ። ንዓና ትጽበ ኩሉ ሳዕ ድልውቲ ዘለኣለማዊት እያ ዘይትሓልፍ ኮታ። ኮቲ ክንከውን እኮ ኢና ናታ ተኻፈልቲ ክንከውን እኮ ኢና ዘለኣለም ወረስቲ። ኣሜን። ኣሜን። ብጣዕሚ ጽብቕቲ ግጥሚ ፍረዝጊ፣ ግን ኣባላሽልካ ኣይከውን እቲ ኣናብባ። ገሊጽኪ ኣለኺ። ማለት ዕላማ ዋና እቲ ትሕዝቶ እዩ እንድዩ? እቲ ትሕዝቶ፣ እወ። ያ፣ ስለዚ እቲ ቤተ ክርስቲያን ምስ ሓበረት እዚ ዝመጸኒ እዩ ዝጸሓፍክዎ ማለት እዩ። እወ። ብጣዕሚ ደስ ዝብል ግጥሚ ፍረዝጊ ሓውና። ግጥሚ እውን ሲ ከምዚ ናትካ ሆቢ እዩ ማለት እዩ። ኣብ ግጥሚ እውን ትነጥፍ ኢኻ። ሓቂ። እወ፣ መዓስ እዩ እዚ ውህብቶ እዚ ተገሊጽልካ? ብሓቂ ሓዳር ምስ ገበርኩ ንበዓልቲ ቤተይ ኣዝየ ስለ ዝፈትዋ፣ ኣነ ብዙሕ ከምዚ ዝበልኩኺ ለይቲ ብዙሕ ድቃስ ኣይነበረንን፣ የብለይን ማለት ሲ ይትስእ እየ። ስለዚ ለይቲ ምስ ተሳእኩ ሽዑ እዩ እቲ ኩሉ ሓሳብ ዝፈስስ። You know፣ ዋላ ቃንዛ ተኾነ ሽዑ እዩ ዝመጽእ፣ ዋላ ግን ብዙሕ ግዜ ይጥቀመሉ ነይረ። ስለዚ ኣብቲ ግዜ እቲ ብዙሕ እጽሕፈላ ነይረ ማለት እዩ። ካብኡ ዝተበጊሰ እሳ ከም መጽሓፍ እዩ ዘለዋ። ክሳዕ እታ መጀመርያ ዝሃብክዋ ዕምባባ ከይተረፈትሲ ኣብ ፕላስቲክ ኣንቂጻታስ ኣብታ ባይንደር ኣላ። ሕጂ ካብኡ ተበጊሰ እየ ነዚ ዝጸሓፍክዎ። እዚ ኩሉ ግጥምታት ግን ከም ዘለኒ እውን እፈልጥ ኣይነበርኩን። ግን ኣብዚ ናይ ትምህርቲ ሓዳር ክንምሃር ምስ ጀመርና፣ ዝምህሩና ኣለዉ። እንዳ ኣቶ ተካ ምስ መጹ መጀመርያ ካብኦም ምስ ኣበልኩ፣ ደሓር ከኣኻኽቦ ጀሚረ፣ ኣኪበ ድማ ኣብ ኮምፒውተር ታይፕ ገይረዮ ማለት እዩ። እምበር ብዝተፈላለየ ዓመታት፣ ኣብ ዝተፈላለየ ኩነታት፣ ኣብ ዝተፈላለየ እዋናት ዝተጻሕፈ እዩ። ስለዚ ብዙሕ እዩ ማለት እዩ። ዋ፣ ፍረዝጊ እውን ሲ ገጣማይ እዩ ማለት እዩ። ዝዓቕሙ። ጌታ ይባረክ። እግዚኣብሔር ስለ ውህበቱ ይመስገን። ፍረዝጊ ሓውና ኣብ ግጥሚ ጥራሕ ደይኮነ እውን ኣብ ሻምብቆ ክትጻወት ርእየካ ኣለኹ ኣብ ቸርችና ማለት እዩ፣ ኣብ ቤተክርስትያን። ኦኬ። እወ፣ ሕጂ ናይ ሻምብቆ ነገር ኣብ ህይወትካሲ መዓስ እዩ ጀሚሩ? ቅሩብ እንተትዕልለና፣ ሓንቲ ኸዓ እንተትፃወተልና ደስ ምበለና ነይሩ። መቸም እግዚኣብሔር ንወዲ ሰብ ክሕጎስን ክቓንን እንድዩ ፈጢርዎ። ንምሳሌ ኣብዚ ዓዲ ንስኺ ክትመሃሪ ከለኽስ ናይ ሙዚቃ ዝትበሃል ኤሌክቲቭ ነገር ኣሎ፣ ወይ ክላሪኔት ትመሃሪ፣ ወይ ከዓ ቫዮሊን ዝመሃር ኣሎ፣ ወይ ከዓ ካልእ ነገር ብዙሕ ዝመሃር ኣሎ ማለት እዩ። ሕጂ ኣብቲ ሃገረሰብ ድማ ቤት ትምህርቲ የለን፣ ግን እቲ ናቹራል ዝኾነ ኣምላኽ ዝሃበካ ድማ ናትካ ዝኾነ ትምህርቲ ኣሎ ማለት እዩ። ስለዚ ገና ቆልዓ ከለኻ ሙዚቃ ኩሉ ግዜ ንወዲ ሰብ፣ ባይ ዘ ወይ፣ ኢንተርናሽናል እዩ። ኣብ ዓለም ኩሉ ሙዚቃ ንሰብ ኩሉ ዘሐጉሶ እዩ ኩሉ ግዜ። ስለዚ ገና ቆልዓ ከለኻ ሙዚቃ ሻምብቆን፣ ኣክቹዋሊ ሻምብቆ እዩ እቲ ኣብ ሃገረሰብ ኣብቲ ዝዓበኹሉ ሲ እሱ ጥራይ እቲ ልሙድ ዝነበረ። ስለዚ ክሃርሙ ክሰምዖም ከለኻስ ብጣዕሚ ስለ ትቐንእ እሱ ድማ እዩ ንዓኻ እውን ዝማርኸካ፣ ከምኡ እውን ክትከውን ስለ ስደሊ ናትካ ሻምብቆ ሰሪሕካ ትቓኒ ማለት እዩ። ካብኦም እንታይ ሽሙ ኣንቁኻ ካብ ቅላጦም ኢኻ ትሰርሖ። ስለዚ ገና ወዲ 7 ዓመት ከለኹ ሻምብቆ ክፃወት ጀሚረ ማለት እዩ። ድሓር ከምኡ እንዳበለት ምሳይ እናሃልካ ሕጂ ወዲ 54 ዓመት ኮይነ ኣለኹ። ካባይ ኣይተፈለየትንን፣ ናይ ብሓቂ ፍቕሪ ኣለኒ። ስለዚ ብዝተፈላለየ እዋን ካብ ዝኾነ ነገር እንዳቆረፅኩ ምሳይ ተጓዒዛ ማለት እዩ። ባዕልኻ ሻምብቆ ሰሪሕካ ማለት ባዕለይ እዩ? ዝሰርሓ። ያ፣ ተርእየና እሞ ሻምብቆ። ኣብዚ ዘበን እዚ ኣብዚ ዓዲ ከምቲ ካብ ዓድና ካብ በረኻ ትቆርፆ፣ ካብ መሮር ትቆርፆ ሻምብቆ ስለ ዘይርከብ፣ እዚ ናይ ቱቦ መስርሒ ማይ፣ ናይ ቱቦ መስርሒ ገዛ ማይ፣ ናይ ቱቦ ማይ ቱቦ ማለት እዩ። ብኡ እየ ገይረ ዝሰርሖ ማለት እዩ። ስለዚ ካብኡ ዝተሰርሐ እዩ። ኣብ ውሽጢ 15 ደቂቃ እስከ ሓሙሽተ ሽዱሽተ ክሰርሕ ይኽእል እየ ማለት እዩ። ስለዚ ሓንቲ ቱቦ ምስ ገለስ ቁርፅ ቁርፅ ቢልካ ኣብ ክሽነ ከይድካ ኢኻ ትሰርሖ። እዚ ኣይወስድን እዩ ማለት እዩ። ብጣዕሚ ደስ ይብል። ኣቃንየልና በል ሬዲ ምስ ኮንካ። ዋው፣ ብጣዕሚ ደስ ይብል። ኣብ ኣምልኾ ኣቲኻና ጸኒሕካ ፍረዝጊ። Thank you። እዚኣ መዝሙር ክትቃንያ ጸናሕካስ ናይ ኣምሓርኛ መዝሙር እያ። ደሙ ለእኔ ያፈሰሰው ትብል። እወ፣ I think ናይ ኣዲሱ ወርቁ እንድያ እታ መጀመርቲኣ፣ ዋላ ብትግርኛ እውን ይገርመኒ፣ ይገርመኒ ምሕረትካ ትብል መዝሙር ትብል መዝሙር ብትግርኛ ኣላ። ስለዚ እሱ ብክልቲኡ ዝዝመር መቸም ተተርጒሙ እንዲ መብዛሕትኡ መዛምራት። ስለዚ ንዓይ ድማ ናይ ብሓቂ ምሕረት ናይ እግዚኣብሔር ሲ ይገርመኒ እዩ ንዓይ ዝገበረለይ። ብጣዕሚ። ኢንፋክት ኣነ ክፈልጣ ከለኹ ቀደምሲ እንታይ ትብል ዝነይራ፣ ህይወተይ ካብ የሱስ ርሒቓ ነበረት፣ ካብ ክብሪ ኣምላኽ ተኸዊላ፣ ግን ጎይታ ንወዱ ካብ ኣርያም ልኢኹ ደሙ ኣፍሲሱ ኣድሒኑኒ ትብል ነይራ። ዋው፣ ብጣዕሚ ብጣዕሚ ደስ ትብል መዝሙር እያ። ኣነ እውን ፈትዋ መዓት እታ መዝሙር። ፍረዝጊ ሓውና፣ ብጣዕሚ ጽቡቕ ዕላል ጸኒሕና። ኣብ መወዳእታ ክንዓጹ ስለ ዘለና ሓንቲ ሕቶ ሓተካ እሞ ብኣ ክንውድእ ኢና። ንስኻ እንታይ እያ ንመጻኢስ እንታይ እዩ መደብካ? ሕጂ ፕሮፌሽናል እንድየ ዝሰርሕ፣ ኩሉ ግዜ ይሓስብ እየ። መቸም እቲ ዋና ልዕሊ ኩሉ ዘሎኒ ቅንኣት ከመይ ጌርካ ወንጌል ንሰብ ተሳራጩ እዩ። ምክንያቱ ካብ ቤተሰብካ ጀሚርካ ንኩሉ ዓለም ከመይ ጌርካ ክትበጽሖ። ምክንያቱ ሎሚ ጎይታ የሱስ ክርስቶስ ክመጽእ ኣዝዩ ዝቐረበሉ ዘበን እዩ ዘሎ። ዝገርመኪ እዩ፣ ካብቲ ግጥምታተይ ሓደስ እንታይ ይብል ኣሎ መሲልኪ? ኣቤት ሕማቕ ዘበን እዩ ዝብል። ኣቤት ሕማቕ ዘበን። ምኽንያቱ እቲ ዘበን ኣዝዩ ሕማቕ እዩ። እቲ ዘበን ኣዝዩ በቃ ምድሪ ትናወጽ ከም ዘላ እዩ። ያ። ስለዚ ጎይታ የሱስ ክርስቶስ ምምጽኡ ስለ ዝኾነ እቲ ወንጌል ድማ ክቀላጠፍ ስለ ዘለዎ ዋና ዕላማ ይሱ እዩ። በቃ ኩሉ ግዜ ኣብ ልበይ ዘሎ ቅንኣት ከመይ ጌርካ ወንጌል ናይ ምስርጫው ወይ ከዓ ወንጌል ናይ ምንጋር፣ እቲ ብርሃን ኣነ ዝጠዓምክዎ ካልኦት ዓሌተይ፣ ቤተሰበይ፣ ኣዝማደይ፣ ብሓቂ ኣብ ውሽጠይ ኣብዚ ዝሓለፈ 5 6 ዓመት ሲ ናይ ጸሎት መንፈስ ፈሲስኒ። እሱ ድማ ካብ ቤተሰበይ ጀሚረ ንጎ ክወፅእ ከለኹ ካብ መኪና እወ። መጀመርያ ምስ ተሰኣኩ ኣዝየ ስለ ዝቕንዞ ኣብቲ ማይ ውዑይ ክሕፀብ ከለኹ ንኣምላኽ ይባርኾ ብጣዕሚ። ኣሜን። ጎይታ ተመስገን፣ ከምዚ ጌርካ ኣብዚ ምድሪ እዚ ስለ ተንብረን ዘለኻ፣ በቃ ካብ ዓዘቕቲ ውፂእኻ ዋላ ይቀንዞ ኣካላተይ ግን ሪቫይቭ ንክኸውን፣ ናብ ስርሐይ ንክኸይድ፣ በቃ ፋንክሽናል ላይፍ ንክህልወኒ ወይ ከዓ ከም ርእሰይ ክኢለ ንክነብር ስለ ዝገበርካ ተመስገን ኢለ ንግሆ ተዓፂበ ክወፅእ ከለኹ መጀመርያ ንድሕሪት ክወፅእ ከለኹ እወ። ብዛዕባ በዓልቲ ቤተይ ይፅሊ፣ ብዛዕባ ቤተይ ሓንቲ ጸሎት ኣላ ኩሉ ግዜ ዝደጋጊመ ዝብላ ቃል እወ። ኣምላኸ እግዚኣብሔር ንኸተማ እንተዘይሓለዋ ሓላዊ ብኸንቱ ይነቅሕ፣ እግዚኣብሔር ንቤት እንተዘይሃነፃ ድማ ሃነፅቲ ብኸንቱ ይፅዕሩ ትብል ኣላ። ስለዚ ኩሉ ግዜ ከምኡ ይብሎ ጎይታ፣ ንዓኻ ነዚ ቤተይ ሂበካ ኣለኹ፣ ንበዓልቲ ቤተይ፣ ንመኪናይ፣ ንስድራ ቤተይ ሸፍን ኢለ ምስ ወፃእኹ ኣዝማደይ ዓሌተይ ኩሎም ደቂ ሃገረይ ክሳዕ ስራሐይ ዝኣቱ ዳርጋ ነዚ ኔሽን እዚ ከይተረፈ በፂሐዮ ይኣቱ ማለት እዩ። ስለዚ ከምዚ ቅድም ከም ዝተለምዶ ምሸሎ ተደጋጋሚ ነገር ኮይኑ እንታይ ሬደንደንት ኮይኑ ንብሎ ነይረ። እወ። ግን ኣይኮነን ኮይኑ ረኺቡ ናይ ብሓቂ ኣድላይ ምዃኑ። ስለዚ እቲ ዋና ዕላማ ናይ ህይወተይ እሱ እዩ። ሰባት ከመይ ገይሮም ይድሕኑ? እግዚኣብሔር ዝገብር እሱ እዩ። ንስኻ ግን ኣፍካ ከፊትካ ክትነግር ኣለካ። ስለዚ ዕላማ እሱ እዩ። ከምቲ ዝግባኣኒ ቃል ኣምላኽ ወይ ከዓ ቃል ወንጌል ኣይነገርኩን፣ ግን እሱ ቅንኣት ኣብ ውሽጠይ ዘሎ ወይ ከዓ ዕላማይ መጻእየይ እሱ ጥራይ። ቅንኣት ኣብ ውሽጥኻ ዘሎ ሲ መንግስቲ ኣምላኽ ከመይ ጌርካ ትሰፍሕ ንምሕሳብ እዩ ማለት እዩ። ብሓቂ። ጎይታ ይባረኽ። ፍሬዝጋ ሓውና ብጣዕሚ ኢና ነመስግነካ ስለ ዝጸናሕና ግዜ። እግዚኣብሔር ብረኽ የብልካ። Thank you። የቐንየለይ ዝዕድል እዚ ስለ ዝሃብኩምኒ ናይ ብሓቂ እየ ዘመስግነኩም። የቐንየለይ። Thank you። ክቡራት ተዓዘብትና፣ ከምዚ ክትርእይዎ ዝጸናሕኩም ጽቡቕ ዝኾነ ናይ ዕላል ግዜ ጸኒሕና ምስ ፍሬዝጋ ሓውና። በዚ ዝገበርናዮ ዕላል ተባሪኽኩምን ሃናጺ ኮይኑ ረኺብኩሞ ክትኮኑ ተስፋና እዩ። ኣብ ቀጻሊ መደብና ብኻልእ ክሳዕ ንራኸብ።